ብዙሕ ነገር ተሰሪሑ እዩ። ብዙሕ ከዓ ኣሎ ብሕጂ ዝስራሕ ማለት እዩ። ግን ኣነ ሓንቲ ስፔሻሊ ኣብቲ ናይ ፋይናንሻል ዝምልከት ማለት እዩ፣ ካብኡ ከዓ ቁሩብ ናተይ ፕሮፌሽን ስለ ዝኾነ ሲ ሓንቲ ፋይናንሻል ሄልዝ ክህልዎ ኣለዎ እዚ ትካል ትብል ነይራ። ናይ CRA ሬጅስተርድ ኣይኮነን ጸኒሑ፣ ሕጂ ግን ሬጅስተርድ ኮይኑ ኣሎ። እቲ ዝሓለፈ 21 ዓመት ወይ 20 ዓመት ሲ እቶም ዝነበሩ ዘካይድዎ ዝነበሩ ዘይፈልጥዎ ድዮም ኮይኖም? ነቲ ሕጊ ናይ ሓደ ትካል ሲ ኣብ CRA ክምዝገብ ከም ዘለዎ ሲ ነቲ ሕጊ ዘይፈልጥዎ ድዮም ኮይኖም ዘየመዝገብዎ ዝጸንሑ? ሕጊ ዘይምፍላጥ ከዓ ነጻ ይገብረካን እዩ። ስለዚ ሲ እንታይ እዩ ስጋዕ ክንድዚ ከይተመዝገበ ጸኒሑ? እቲ ፋይናንሻል ሄልዝ ዝበሃል ከም ግቡእ ከም እቲ ሕሳባት ክተሓዝ ጸኒሑ ድዩ? ንስኹም ኣብ ዝተረከብኩምሉስ ኦዲት ተገይሩ ዶ? ወይ ከዓ ኣብቲ ናትና ኮንስቲቱሽን ሲ እዚ ትካል እዚ ኣብ ክንደይ፣ ኣብ 6 ወርሒ ድዩ ወይ ኣብ ዓመት ድዩ ኦዲት ከም ዝገብር ሲ ተመዝጊቡ ኣሎ ድዩ? እዚኣ ናተይ ሕቶ ማለት እዩ። እዋ፣ ክልተ ሕቶ እኒአን፣ እቲ ሓንቲ ወላ ኣነ ክምልሰልካ እየ። ናይ መጀመርያ፣ ምክንያቱ እቲኦም ኦልድ ጀነሬሽን ትብሎም ምስኦም ኣነ ሓደ ያንግ ጀነሬሽን ተባሂለ ምስኦም ኣባል ቦርድ ኦፍ ዳይሬክተር ነይረ እሞ እንታይ እያ ነይራ? እቲ ናይ ቅድም ቦርድ there is a big resistance ንለውጢ። ንኽትልወጥ ሲ ብጣዕሚ እዮም ይፈርሑ። ሒዝና ክኸይድ እዩ፣ እዚ መን እዩ፣ እዘን ገንዘብ ሒዝዎን ጠፍአ፣ ምስ መን ይኹና? ብጣዕሚ ካብ ካልቸር ዝተበገሰ ድዩ፣ ወላ ካብ መጻጻ ዝተበገሰ ድዩ፣ ወላ ካብቲ ንስኻ ትሓስቦ ወጻኢ ዝኾነ ግሩፕ ኮይኖም ንኻልእ ጥቕሚ ስለ ዘውዕልዎ ድዩ፣ ግን ኣይርድኣካን እዩ። ግን እንታይ እየ ዝብል ኣነ፣ ናይ ፋይናንሻል ኦዲተር ገበር ተባሂሉ ሰክሬተሪ መረጥ ተባሂልና ብኢድ ተሳዒርና። ኣካውንታንት ሲ፣ ኣካውንታንት 1 ሚልዮን ዶላር ኣሎ እሞ ኣብዚ ኣካውንታንት ንግበረሉ ተባሂሉ ሲ ብኢድ ተሳዒርና። ብዛዕባ ሄልዝ ዝግደፎ፣ ብዛዕባ ሄልዝ ሽዑ ክሓስብ ሓደ ሰብ ካልእ ነገር እዩ። ብዛዕባ እቲ ዘሎ ገንዘብ ከማን ንዕኡ ተሓዛይ ተቋጻጻራይ ኣካውንታንት ፕሊስ ንግበር፣ እዚ ሲ ከቢድ እዩ ኢልካ ኖ፣ ኩሎም ኢዶም ኣውፂኦም፣ ኣካውንታንት ኣይንገብር ኢና። ተረዲካ? ሕጂ ቢግ ሬዚስታንስ እዩ ነይሩ። ሕጂ ኣብቲ ታሪክ ምዝራብ ጽቡቕ ስለ ዘይኮነ ብዙሕ ጋዕገልጥማት ኣለዎ። በቃ እቶም ሰባት እትረኽቦም ነርካ ወለ ሓቆም እምባ እዮም። ፍርቁ ከምቲ ዝበልካዮ ኣይፈልጥዎን እዮም። እቶም ዝፈልጡ ከዓኒ እንታይ ዓይነት ኣረኣእያ ከም ዘለዎም እቲ ውሳነ ኣይደልይዎን ነይሮም ኣብቲ ሽዑ ግዜ። ስለዚ ንሕና እንታይ ኢና ንገብር ነርና? ብሓይሊ ነቲ ዘይደልይዎ ዘይኮነስ ነቲ ዝደልይዎ ፑሽ እንዳገበርና ነቲ ሕብረተሰብና ናብ ሓደ ምምፃእ ጥራሕ ኢና ውሳነ ወሲንና። ሽዑ እሱ ምስ ገበርና ናብዚ ደረጃ እዚ መፅዩ። ኣብዚ ደረጃ እዚ ግን ትክክለኛ ሕቶ እዩ ንዓኻ። ሕጂ ኣነ ደስ ኢሉ ሕቶኻ፣ ካብዚ እንዳሓርሲ እዚ ኮሚኒቲ እዚ ከምዚ ዓይነት ሬጅስትሪ ኣሎ ድዩ ኢልካ ዝሓተትካ ሕቶ፣ ሕጂ እቲ ስትራክቸር፣ እቲ ናይ ገቨርንመንት ሎው ኩሉ ኣማሊእና ይብሉ ኣለዉ። እዚኣ ሳላ ድያ ትብላ ከዓ ፅብቕቲ ማለት እያ። እቲ ናይ ቀደም ግን ኣይ ቲንክ ሓደ ከም ትምህርቲ ውሰድዎ፣ ከም ትምህርቲ ውሰድዎ፣ ካልኣይ ከዓ ክንምልሶ ኣይንኽእልን ኢና። ሳልሳይ ኣነ እውን ነይረ ክነግረካ፣ it was tough to work። ኩሉ ወረቐት እዩ፣ ብወረቐት እዩ። እንታይ ምንታይ ተፃሒፋ ኣላ ኣይትፈልጣን ኢኻ። ብክንደይ መከራ ኢና ናብ ኮምፒውተር ቀይርናዮ፣ ለይትን መዓልትን እናደቀስና ኣብቲ ኦፊስ። እዚ ኮምፒውተር እዚአን ሲ ሽዑ ተገዛ እየን። ቅድሚኡ ዝነበረ ዶስ ዝበሃላ ኮምፒውተራት ጉሒፍና ኣውፂእና እየን ማለት እዩ ካብቲ ገዛ። ሕጂ ኩሉ ግዜ ትራንዚሽን ኣሎ። ኣብዚ ትራንዚሽን እዚ እቶም ሰብ ለውጢ ዘይቕበል ሰብ ከዓ ኣሎ ብተፈጥሮ። ለውጢ ሲ በቃ ዘፍርሖ ድዩ ኮይኑ ወይ ገለ ኣሎ። ሕጂ እዞም ሰባት እዚኣቶም ወይ ለውጢ የፍርሖም ነይሩ ኸውን ወይ ገለ። ሕጂ እዚኦም ሰባት ከሲሶም ዘለዉ ነዚ ኮሚኒቲ እኮ ኣነ ኣብ ቤት ፍርዲ ከይደ ርእየዮ እቲ ክሲ እንታይ ከም ዝኸሰሱ። ብጣዕሚ ዘሕዝን። ኣብ ደገ ተሰሪቑ ዶ ገለ ዶ ገለ ዶ መዓት ክስታት እዮም ደገ። ኣብታ ቤት ፍርዲ ዝተኸሰሰት ክሲ ግን ናይ ትረስት እሹ እዩ። እዞም ሰባት እዚኣቶም ንዓና የረክቡና እዚ ኮሚኒቲ እዚ እያ ትብል እታ ክሲ። እቲ ጀስትስ ቃታ ኢልዎም፣ ኖ ኖ፣ እዚ ናይ ህዝቢ ስለ ዝኾነ ብዲሞክራሲ ኢኹም ትኸዱ፣ እዚ ናተይ እዚ ናተይ ዝበሃል የለን ኢልዎም። ስለዚ እንታይ ኢኻ ትርኢ? እዞም ሰባት እዚኣቶም ዝሰርሕዎ ዘለዉ ኣብቲ ዕዮ ኣቲና ነዛ ሕጂ፣ ካብዛ ሕጂ ትኸይድ ዘላ ተሓታቲ ሕቶ ጽሪት እያ። ናይ እሶም መልስዋ ካብኣ እንድሕር ደላ። ናይ ቀደም ግን ከባድ እያ ነይራ ማለት እዩ። ኣብኣ ደሓን። እቲ ናይ ቀደም ንስኻ ስለ ዝነበርካ ተጸኒሕካ እቲ ቻለንጅስ ማለት እዩ። ግን እንድሕር ሕሳብ ብግቡእ ዘይተታሕዘ፣ ኦዲት እንድሕር ዘይተገበረ ሲ፣ እቲ ገንዘብ ቅርዑይ ኣተሓሕዛ መገዲ ይተሓዝ ምንባሩ፣ ቁኑዕ ይተሓዝ ምንባሩ ብምንታይ ተረጋግጽ? ሕጂ 21 ኣይተኸፈለን ይብሉ ኣለዉ። እዚኦም ሰባት ተደልዮም ኢንቨስቲጌት ገይሮም ድዮም? ፖሊስ ኣምፂኦም ድዮም? ኢንቨስቲጌተር ገይሮም ድዮም? መን ሒዝዎ ነይሩ እቲ ገንዘብ ቸክ ይግበሩ። እቲ ዝሰረቐ ሰብ ይተሓዝ፣ ኣነ እቶን። ተረዲእካ? ግን እዞም ሰባት እዚኣቶም ነናቶም ቸክ ነይርዎም። ንኣባላት 50 ቅርሺ፣ ነቲ 50 ቅርሺ ክቕብሎ እሱ ይቕበል። እቲ እውን ሒዙሎ ቸክ፣ እቲ እውን ሒዙሎ ቸክ፣ ረሲታት ሒዞም ኣለዉ ዝተፈላለዩ ሰባት። እቶም ኣባላት፣ እቶም ቦርድ ኦፍ ዳይሬክተር ዝበሃሉ ነናቶም ቸክ ኣለዎም፣ ነናቶም ረሲት። 50፣ 50፣ 50፣ 50፣ 50 ይኸፍል። ሽዑ ኣኪቦም የምፅዎ እቲ ገንዘብ፣ ሽዑ ሓደ ሰብ ይወስዶ። ክንደይ ናብ ጅቦኦም ገይሮሞ፣ ክንደይ ናብ ብትኽክል ኣምፂኦሞ፣ ገለገለ ዝፈልጥ ሰብ የለን። ብእምነት እዩ ማለት እዩ ኩሉ። ሕጂ እዛ ሲስተም እዚኣ እንታይ ጌርና ንሕና ኣብ ናትና ግዜ? ኖ፣ ከምዚ ዝበለ ነገር ደው ክብል ኣለዎ ኢልና ባንክ ኣካውንት ከፊትና ሓንቲ ደቢት ማሽን እቲና ኣላ። ካብታ ደቢት ማሽን ኣብታ ባንክ ጥራሕ ከም ዝኣትዋ ጌርናየን ማለት እዩ። እዚኣ መጥፍኢት። ሽዑ ዝነበረ ግዜ ቻለንጅን እቲ ሕጂ ዘሎን ዓብዪ ዓይነት ቻለንጅ እዩ ዘሎ። ሕጂ እቲ ናይ ብዙሕ ዓመታት ዝነበረ ገንዘብ ኣበይ ኣሎ ንክበሃል፣ ኣይ ቲንክ ሪል ዝኾነ ኢንቨስቲጌሽን ከድልዮ እዩ። ተረዲእካ ኣሎ? ምክንያቱ ንሓደ ኮሚኒቲ እንድሕር ደው ኣቢልካዮ፣ እንድሕር ከሲስካዮ፣ እቲ ኮሚኒቲ ከዓኒ ክሱ ጽሩይ ኮይኑ ንክወፅእ ብዙሕ ጻዕርታት እዩ ዝገብር። ሕጂ ተተሓሒዞም ንመን ጎዲኦም? ነቲ ሕብረተሰብ። እቲ ሕብረተሰብ ከም ዘይሕገዝ ኮይኑ ኣብ መንጎ ክሲ እዚኦም ሰባት ክልተ ቦርድ ኦፍ ዳይሬክተር ዘሎ ሕጂ እቶም ናይ ቀደምን ከሲሶም ተኻሰስትን ከሰስትን ኮይኖም እቲ ሕብረተሰብ ደው ኢሉ ኣሎ ብብዙሕ ነገር ማለት ተጎዲኡ። ሕጂ ኣነ እንታይ ደስ ምበለኒ ከም ናተይ ማለት እዩ፣ እዞም ሰባት እዚኣቶም በቲ ዘምፅዎ ስትራክቸር ኣቲኻ ነዛ ዓዲ እዚኣ ሒዝካ እቶም ከሲሶም ዘለዉ እውን ክሶም ገዲፎም መፂኦም ኩሉ ኣብ ሓባር ተዝኸውን ነይሩ ብጣዕሚ ደስ ምበለ። ግን ኣይ ቲንክ እቲ ቀደም ዝጠፍአ ገንዘብ እንድሕር ደኣ ሃልዩ ኢንቨስቲጌት ክግበር ትግባእ። እንድሕር ዘይጠፊኡ ኮይኑ ከዓኒ ምስዚ ሕጂ ዘሎ ምኻድ እዩ። እቲ ቶታል እንታይ እዩ ሪስፖንሲቢሊቲ ሓደ እንታይ እዩ? ኢንዳይሬክትልስ ናይ ቦርድ ኦፍ ዳይሬክተርስ ሪስፖንሲቢሊቲ እንታይ እዩ? ካልኣይ ከዓ እቲ ምስ ናይ ኦዲት ዝተኣሳሰር እቲ ናይ ካሽለስ ሶሳይቲ ወይ ትሬሳቢሊቲ ናይ ፋንድስ ኮንትሮል ሜካኒዝም ናትካስ እንታይ፣ ናይ ኦዲት ኮንትሮል ሜካኒዝም እንታይ እዩ ኣብቲ ሕብረተሰብ እዩ ዝሓትት። ሓደ እቲ ሮልስ ኤንድ ሪስፖንሲቢሊቲስ ናይ ዳይሬክተርስ ዝበሃል ናብ ክልተ ክንሪኦ ንኽእል። ሓደ ናብቲ ውሽጢ ሕብረተሰብ ነቲ ኣባል ዝገብርዎ ኣገልግሎታትን ፕሮዳክትስ ኤንድ ሰርቪስስ ንዑ ዝገብርዎ ፕሮግራምስ እዩ። እቲ ካልኣይ ከዓ ነታ ሶሳይቲ ከም ትካል ኮይና ሳስተይናብል ንክትከውን ሲ ዘድልያ ካብ ናይ መንግስቲ ሬጉሌሽንስ ከዓ ከማልእ ክኽእል ኣሎ ማለት እዩ። ሕጂ ድሕሪት ተመሊስና ናይ ዝተፈላለዩ ዓመታት ቦርድ ዝነበሩ እውን ብእዋኑ ሕወሱና እዮም። ከመይ ነይሩ ካልእ ኣርእስቲ እዩ። ግን ብሓፈሻ ዝኾነ ሰብ ቦርድ ኦፍ ዳይሬክተር እንተነይሩ እሞ ከዓ ምስ ፋይናንስ ዝተኣሳሰር ካናዳ ሪቬኒው ኤጀንሲ ዝኾነ ፎልት እንድሕር ረኺቡ ፐርሰናል እዩ ዝሓቶ ናብታ ሶሳይቲ። ሶሳይቲ ሞግዚትነት ናታ በቶም ቦርድ እዩ። ወድኻ ማኪና እምኒ እንድሕር ሰይሩ እቲ ቆልዓ ኣይኮነን ትኸሰስ፣ ንስኻ ኢኻ ትኸሰስ። እዚ ሕጂ ገለ ፎልት እንድሕር ገይረ ከዓ እታ ቦርድ ዘሎ ሰብ ናቱ ሓላፍነት ከይዱ ክሳዕ ፐርሰናል ሊያብል ክኸውን ነቲ ፋንድስ ዘሎ ሪካቨር ኣብ ምግባር ወይ ሪክሌም ኣብ ምግባር ተሓታትነት ኣለዎ። ካልእ ነቲ መዓልታዊ ዘሎ ትራንዛክሽንስ ወይ ፍራውድ ብኸመይ ኣቮይድ ዝኸውን ወይ ኦዲት ኮንትሮል ሜካኒዝም እንታይ እዩ ዝበሃል እንድሕር ኮይኑ ከዓ ሓደ እቲ ሶሳይቲ ብዝዋን እዚ ካሽለስ ሶሳይቲ እዩ። ሃርድ ማኒ ትራንዛክሽን የለን ኣብዚ። መፂኡ ኣባልነት ብካሽ ክኸፍል ኣይክእልን እዩ። ማሽን እውን የላን ኣብዚ ሰብ ዝኸፍለላ። ምክንያቱ ክልቲኣቱ ንወዲ ሰብ ንኸጋጊ ቀረባ እዩ። እቲ ካሽ ብቐረባ ከጋጊ ይኽእል። ዝቐለለ ኤክስኪዩዝ ከዓ ጠፊእኒ እዩ። እቲ ናይ ካሽ ክኸውን ከሎ ማሽን ክትከውን ከላ ከዓ ልክዕ ከምዛ ቴሌፎን እያ ዳይቨርት ክትገብራ ስለ ትኽእል ኣብ ኣቲኻ ሰቲ ዳይቨርት ኢሉ ካልእ ኣካውንት ክትገብሮ ትኽእል ኢኻ። እቲ ሰብ ኣብዚ ኦፊስ ስለ ዝኸፈለ ነዚ ከፊሉ ክብል ይኽእል እዩ። እቲ ላንድ ዝኾነ እቲ ገንዘብ እውን ኣብ ካልእ ክኸውን ይኽእል እዩ። ሶ ነዚ ኩሉ ኣቮይድ ንምግባር ወይ ከዓ ዝኾነ ኦዲት ኮንትሮል ታይተን ንምግባር ካሽለስ ሶሳይቲ ኮይኑ ዳይሬክትሊ ስትራይፕ ምስቲ ኣካውንት ናይቲ ባንኪ። ደ ሞመንት ሰብ ክኸፍል ከሎ እታ ገንዘብ ብቐጥታ ናብቲ ባንኪ እያ ትኣቱ። ዝወፀት ገንዘብ ከዓ ንኩላ ካብታ ባንክ ስለ ትወፅእ ትራንዛክሽን ሂስትሪ ኣለዎ ማለት እዩ። ኦዲት ክገብር ኣት ኤኒ ጊቭን ታይም ዝደለየ ክትኣቱ ከላ ነፍሲ ወከፍ ሳንቲም በየን ኣትያ፣ መዓስ ኣትያ፣ ሰዓት ክንደይ ኣትያ፣ ክትወፅእ ከላ ከዓ በየን ኣትያ፣ ኩሉ ትሬሳቢሊቲ ኣለዎ እዩ። እቲ ናይ ኦዲት ከዓ ዓመታዊ የስ ይግበር ኣሎ። ንቴድሮስ ዋላ ንኩላትና እውን ኣፍልጦ ከብለና፣ ንኣብነት CRA ይኹን ወይ ኣካውንታንት ወይ ኦዲተር ንምቁፃር ሲ ቮቲንግ ሲስተም የድልዮ ድዩ? እቲ ትሬጀረር ኦፊስ ሲ ናይ ባዕሉ ማንዴት ኣይኮነን ድዩ? ወይ እቶም ቦርድ መንበር ሲ ነዚ ሪስፖንሲቢሊቲ ከም ዘለዎም ኣይፈልጡን ድዮም? ስለምንታይ እዮም ናብ ቮት ዝኣቱ? ኣብቲ ባይሎ ሲ፣ እቲ ባይሎ ዋላ እዚ ሕጂ ዝምራሕ ዘሎስ፣ ኣብኡ ክግለጽ ኣይተኻእለን ድዩ ኮይኑ? ናብ ከምዚ ዓይነት ሕንፍሽፍሽ ዝወስድ ካብ ኣሰራርሓ። እወ። ሕጂ እንታይ መስለካ፣ ቀዳመይቲ ቸክሊስት ንሓደሽቲ ቦርድ ዝምረጹ ዝብላ ኣነ እንታይ እዩ፣ እቲ ባይሎው ክርድእዎ ኣለዎ እቶም ኣባላት ቦርድ። ምርጽ ምስ በሉ ባይሎው ከይፈለጠ እንተ ደኣ ኣብቲ ኣባልነት ናይ ቦርድ ኣሎ ኮይኑ፣ ካብ ባይሎው ወጻኢ እዩ ኣኼባታቱ ዘካይድ። ካብ ባይሎው ወጻኢ ኣኼባታትካ እንተ ደኣ ኣካይድካ፣ ንቮት ክትገብረሉ ዘይፍቀደልካ ኣሎ። ንኣብነት ብመሰረት ሶሳይቲስ ኣክት ኦዲትድ ፋይናንሻል ሪፖርት ዓመታዊ ከተቕርብ ኣለካ። ምስ ገሊአን ትካላት እውን መሻርኽቲ ኦዲትድ ፋይናንሻል ሪፖርት ከየቕረብካ ናይ 2 ዓመት ድዩ 3 ዓመት ሳህ ኣፕላይ ክትገብር ኣይትኽእልን ኢኻ። ሕጂ ገለ ገለ ውዕላት ዝገበረቶ ኢካክ ከም ሶሳይቲ የገድዳ እዩ፣ እሱ ከተቕርብ ኣለካ። ሕጂ እንታይ እዩ፣ ኦዲትድ ፋይናንሻል ሪፖርት ኤንድ ፕሬዚደንትስ ሪፖርት ዘይብሉ AGM ወይ ኣይካየድን። ኮረም ከዓ ክህልዎ ኣለዎ። ስለዚ ገሊኡ ከምዚ ቮት ንክትገብርን ከይትገብርን ዕድል ከማን ኣይህበካን እዩ። ከይፈተኻ ኢኻ ክትስዕቦ ዘለካ። ናብ ቮት ኣይኣቱን እዩ። ቮት ዝኣቱ እንታይ እዩ? ኣብታ ባይሎው ዘየለ መንጎ መንጎ ዝኾነ፣ ምኽንያቱ እታ ባይሎው 10 መጽሓፍ ወይ ገለ ኣይኮነትን፣ 20 ፔጅ ወይ 10 ፔጅ ወይ ገለ እያ ክትከውን። ካብኡ ወጻኢ መንጎ መንጎ ዘሎ ነገራት ቮት ትገብረሉ። ደሓር እቲ ስትራክቸር ናይቲ ቦርድ፣ ፕሬዚደንት ናቱ ስልጣን ኣለዎ፣ ኤግዚኪዩቲቭ ናቶም ስልጣን ኣለዎ፣ ቦርድ ብሓፈሻ ናቱ ስልጣን ኣለዎ። እቲ ኣብታ AGM ዝግበረላ እዋን እውን ኮረም ዝመልአ ሕጋዊ ጉባኤ እውን ናቱ ስልጣን ኣለዎ። ጉባኤ ኣብ መንጎ ዝለዓለ ስልጣን ኣለዎ። ቦርድ ኣብ መንጎ ክልተ ጉባኤታት ዝለዓለ ስልጣን ኣለዎ። ኤንድ ኣብ መንጎ ክልተ ኣኼባታት ናይ ቦርድ ኤግዚኪዩቲቭ ስልጣን ኣለዎም። ኣብ መንጎ ክልተ ኣኼባታት ናይ ኤግዚኪዩቲቭ ካብ ፕሬዚደንት ዝለዓለ ስልጣን ኣለዎ። ነዚኣ ስትራክቸር ናይ ኣውቶሪቲ ከይተረዳእካ እንተ ደኣ ቦርድ ኣቲኻ፣ ገለ ፕሬዚደንት ንኣብነት ስልጣኑ ግድፍ ኣቢሉ ኩላ ብቦርድ ከውስና ክእል እዩ። ገለ ቦርድ ከኣ ነታ ኣብ መንጎ ክልተ AGM ዘላ ስልጣኑ ገዲፉ ኩሉ ነገር ግድን ሰብ ክጽዋዕ ኣለኒ፣ ክእክብ ኣለኒ ኢሉ ክጽዋዕ ክእል እዩ። መሰሉ እዩ እዚ። ተረዲካኒ? ግን ኣብ AGM ጥራሕ ክግበራ ዘለወን ኣለዋ ነገራት። ንኣብነት ፍሉያት ሪዞሉሽንስ ኣለዋ። ነቲ ባይሎ ክትቅይር ተኮይንካ ግድን AGM የድልየካ። ካብ ኣብ መንጎ ግን ገሊኡ ንፕሬዚደንት ጥራሕ ዝተዋሃበሉ። ሕጂ ሓንቲ ካብተን ቼክሊስት ንሕና ኣዳሊናየን ዘለና ኣብቲ ናይ ምርኽኻብ ግዜ ባይሎው ብግቡእ ዘይተረድኦ ኣባል ቦርድ እንተተመሪጹ፣ ዋላ ሓንቲ ዋጋ የብሉን። መጀመርታ ባይሎው ክርድኦ ኣለዎ ናይታ ሶሳይቲ ወይ ኮሚኒቲ፣ ከምኡ እውን እቲ ባይሎው ካበይ ዝመንጨወ እዩ። በቲ ሓደ ወገን እቲ ሕጋውነቱ ካብ ሶሳይቲስ ኣክት፣ በቲ ካልኣይ ከዓ እቲ ሕጋውነቱ ካብቲ ኣባል ዝተሰማማዓሉ እታ AGM። እዚ ተረዲኡ ኣብቲ ቦርድ እንተመፂኡ እቲ ሰብ ኣብ ዘየድሊ ነገር እውን ቮት ንግበር ብሉካ እዮም ሓሓንሳእ። ገለ ኣባላት ቦርድ ከምኡ ክብሉካ ክእሉ እዮም። ዋ እዚኣ ደኣ እሞ ቮት ኣየድልያን እዩ ክትብል ኣለካ። ምክንያቱ ዋላ ኣንጻር ሕጊ ናይ ሶሳይቲስ ኣክት ቮት ክትገብር ኣይትኽእልን ኢኻ። እወ፣ ንሱ እዩ ነይሩ እቲ ናተይ ሕቶ። እንታይ ድዩ ሕጂ ሲ ነብስና ወኪልና ኢና፣ ነብስና ወኪልና ኢና ማለት ፕሬዚደንት ናይ ባዕሉ ዝኾነ ፖዚሽን ኣለዎ፣ እቲ ሴክሬታሪ ናይ ባዕሉ ዝኾነ ፖዚሽን ኣለዎ፣ ትሬጀረር፣ ኩሎም ፓብሊክ ሪሌሽንስ ናይ ባዕሎም ኣለዎም። ኣዝ ቲም እዮም ዝሰርሑ እምበር እቲ ሪስፖንሲቢሊቲ ሲ ኢንዲቪጁዋል ፖዚሽንስ ኣሳይን ኮይኖም እዮም። ስለዚ እዚ ዓይነት መረዳእታ ንኩሉ ማለት ሓንሳብ ሓንሳብ ክንሰምዕ ከለና ሲ ዓቕሚ የብሉን እዚ ሕጂ ዘሎ ቦርድ ዝበሃል እውን ክሳብ ይመጽእ እሞ፣ ክትነግሩና ከለኹም ሕጂ CRA 21 ፋይል እንተዘይገይሩ፣ ዋ፣ እዚ ሕጂ ዘሎ ከዓ CRA ይግበአኒ እዩ። ንኣብነት ናይ ፓብሊክ ትራስት ምስ ፓርትነርሺፕ ኣላይመንት ክትገብር፣ ካልእ ናይ ሎንስ ካብ ባንኪ ከምዚ ክብሎ ዝፀንሐ ዝሓወይ፣ ፕሮፐርቲ ክትገዝእ፣ ኩሎም እዚኣቶም ማንዳቶሪ እዮም። ስለዚ እቲ ፌይለር ሬት ሲ ኣባኹም ዘሎ ድዩ ሕጂ ክንርኢ፣ ማለት ክዝረበሉ ስለ ዘለዎ እዩ ሕጂ፣ ወይስ እቲ ፋይል ዘይገበረ ን20 ዓመት፣ ከምኡ እውን ድሕሪ ደኣ ካብ ጋቨርንመንት ድሕሪ ናይ ዶኔሽንስ ትቕበል ኮንካ ኢንተረስት ደኣ ኣሎ፣ ከምዚ ዝበሎ መሓመድ ናይ ኢንዲቪጁዋል ሪስፖንሲቢሊቲ ኣለካ። ስለዚ እቲ ዓቕምስ ብኸመይ ኢና ክንዕቅኖ? ዋላ ንብሕጂ እውን መምሃሪ ንክኸውን ሲ እዚ ኩሉ እስኪ ዝያዳ ኣብዚ ክስታይ ዲስከስ ገብሮ። ንእሽተይ ክምልስ። እንታይ ይመስለካ? እቲ ክንከዶ ዝጸናሕና፣ ዋላ ኣነ ቦርድ ከይኮንኩ ከለኹ ብልምዲ እየ ዝኸይድ ነይረ። ብዝበሎ፣ እቲ እዚኦም ቦርድ እዮም ተይልካስ፣ እሱ ብዝበሎ መንገዲ ኢኻ ትኸይድ ነይርካ። ከም ዝበሎ፣ ካሸብል ስለ ዝነበረ እዚ ኮሚኒቲ ሲ፣ ኣብ ገለ ኣጋጣሚ ገሊና ንፈልጦ ኢናስ፣ ዝጠፍኦም ገንዘብ ኣሎ። ኣፎም ኣውፂኦም ሲ፣ ዋላ ቦርድ ከይኮንና ኮልናስ፣ ገንዘብ ዝጠፍኦም ሲ፣ እቶም ዝነበሩ ቦርድስ ጠፊእና ገንዘብ ዝበሉ ኣለዉ። ክትሪኦ ከለኻ ናይዚ ኮሚኒቲ ግን፣ እዚኣ እንድሕር ናይ ኮሚኒቲ ንብረት ኮይና፣ እታ ሕጊ ኣብዚኣ ቀምጣ ድብል እንድሕር ኮይና፣ ኣብዚኣ ቀሚጣ ጥራይ ትኸይድ ትበሃል። ኣብዚኣ መንግስቲ ክሰርቃ እንዲ ክልዕላ ናብቲ ክሓብኣ እንተኢሉ ኣይትግባኣንን እያ። እዚኣ ናተይ ኣብዚኣ ምቕማጥ እያ። መንግስቲ ካልዕላ ኣብኡ ድያ ክትሓድር ኣይትወካን እዩ። ግን በቲ ሕጊ ደይኮነስ፣ እቲ ሕጊ ተረሲዑ እንዲ። እቲ ኣካይዳ ዝኽብሎ ዝጸንሐ ሕጂ ሓኒን እቲ ኣካይዳ ወይ እቲ ናይ ሕጋዊ መንገዲ ጌርካ ምኻድ በብቑሩብ በብቑሩብ እንዳተደምሰሰ፣ እንዳተደምሰሰ ከይዱስ 21 ዓመት ከማንሲ ሪፖርት ይገበር። ሕጂ ለሚድዎ እኳ እዩ፣ ነይሮም እዮም። ሕጂ ኣነ ኣብ ሓደ ኣጋጣሚ ክብሉ ክእሉ ድዮም ኣይብሉን። ሕጂ ካብዞም ዝነበሩ ኣባላትና ሲ ወይ እዞም ቦርድ ዝነበሩ ቅድሜና፣ እዚ ጸገም እዚ እኮ ንሪኦ ነይርና ኢና። ግን ከምዚ ሽግር ከየጋጥመና ስለ ዝፈራሕና ስቕ ኢልና ርኢናዮ ከይድና እኮ ኢሎምና እዮም። ሕጂ ንዓና በቲ ሓደ ወገን እኮ ንዓናስ ኣብ ሓደ ኣዝዩ ከቢድ ነገር ወይ ከዓ ኣዝዩ ኣብ ሕንፍሽፍሽ ዝኣተወ፣ ኣዝዩ ኣብ ዝፈረሰ እዮም እትዮምና ንዓና እኮ። ደሓር ኩሉ ግዜ ኣብቲ ምርጫ ነይርኩም ኢኹም ገሊኦም ሲ፣ ደሓን ኩን ኩን እዩ እምበር፣ ኣብርሃለይ እንታይ ዓይነት ብቕዓት ኣለዎ፣ ሓኒ እንታይ ዓይነት ብቕዓት እዩ ዘለዎ፣ መሓመድ ኣሊ እንታይ ብቕዓት ኣለዎ ኢላ ኣይኮንካን ተምጽእ ኮነ። ደሓን ኩነልና ኩን ጥራይ ኩን፣ ንሕና ደኺምና ኣለና ገለ ኢልካ ኢኻ ትመጽእ። እዚ ሽግር እዚ እናፈለጡ ከለዉ ግን ንሕና ኣቲናዮ፣ ንሕና ኣይፈለጥናን ሕጂ። በቲ ናይ ሓቂ መንገዲ ክትመጽእ ተኾንካ እኮ፣ እዚ ሽግር እዚ ቅድሜና ዝነበረ እንድሕር ኮይኑ፣ እቲ ቅድሜና ዝነበረ እውን እቲ ህዝቢ፣ ሕጂ ኣነ ክካሰስ ገለ ኣይኮንኩን። እቲ ህዝቢ ወይ እቲ ኣባል እዩ ዝሓትት ሕጂ። ከምዛ ትብላ ዘለኻ፣ ንሕና CRA ክንገብር ጀሚርና ኣለና። ቅድሚ ሕጂ ኸ ኣይተገብረን። ሕጂ ነታ ኮሚኒቲ ኣየናይ ዝጠቕማ? ወይ እቲ ሕጋዊ ኣካይዳ ናይታ ኮሚኒቲ ኣየናይ እዩ? እዚ CRA እንዳገበርካ ምኻድ ድዩ? ወላ ከም ድላይካ እንዳኸድካ? ናትካ ገምጋም ኣለካ። ስለዚ ኣብርሃለይሲ ብልምዲ ዝኸይድ ነይሩ እንተኢልካኒ፣ ስለምንታይ CRA ዘይገበርካ ኢልካ ኣነ ክተሓዝ ኣለኒ ማለት እዩ። ተረዲኻን? ሕጂ እዚታት ጸገም ስለ ዝነበረ ንሕና ከኣ ከነገልግል፣ እዞም ኣሕዋትና እዮም ንሶም እሞ ንሕና እውን ከነገልግሎ ኣለና ኢልና መጺና። እዚ ዓይነት ሕንፍሽፍሽ ግን መጺና ኣሎ። ሽዑ ናበይ መጺኡ? ናብ ልምዳዊ። ዋላ ኣብዚ ሕጂ ገለገለ ዝገብርዎ እቶም ከሰስቲ ዲና ንብሎም ወይ እቶም ናቶም ኣዳኸርቲ ድብልዎ እኮ ብልምዲ ኢና ንኸይድ ነርና፣ ብልምዲ ይኸይድ እዚ ነገር። ብልምዲ ግን ስጋብ መዓስ ኢኻ ክትከይድ? በየን ኢኻ ክትከይድ? ኣነ ካብ ተሓታትነት ክድሕን ስለ ዝደለኹ እየ ሓንቲ ቸክ ኣብ ኢደይ ክሕዝ ኣይደልን ሕጂ ኣነ ብሳስ። እዛ ቴድሮስ ዝበላሲ፣ እቲ ሓደ ቸክ ሕዝ፣ እቲ ሓደ ቸክ ሕዝ፣ እቲ ሓደ ቸክ ሕዝ። ኣነ ካብ ታሕቲ ኣነ ነፃ ክኸውን ዝደሊ፣ ከምቲ ኣነ ክሕተት ኣለዎ ዝብሎ፣ ኣነ እውን ክሕተት ኣለኒ፣ ክምጎስ ጥራይ ኣይኮንኩን ዝመፅእ ዘለኹ። ስለዚ ኣብቲ ክምረፀሉ ከለኹ፣ ኣነ ከገልግል ብገርሀይ መፂአ ኣለኹ እምበር ዓቕሚ ነይሩ ድዩ ኣይነበረንን ካልእ እዩ ንሱ። ግን እቲ ቀንዲ ፀገምና ኮይኑ ዘሎ ሕጂ ንስኻ ኣየናይ ይሓይሽ ተኢልካኒ፣ ዋላ እታ ዓንተወይ ዝሓተታ ስምረት፣ ሓደ ከም በዓል ከም ቴድሮስ መፂእዎ ዘሎ፣ እቶም ዝነበሩ እዮም ዝሕተትሉ። ስለምንታይ እዮም ዘየቕረቡ? ስለምንታይ እዮም CRA ዘይገብሩ ነይሮም? እንጂ ኣነ ኸኣ ስለምንታይ CRA ክገብር ጀሚረ? እዞም ኣብዚኣ ዘለና ንሕና ተሪፍና ዘለና ስለምንታይ ኢና? ኩሉ ነገር ምስ መንግስቲ ወይ ከዓ ንዕኡ ዝከታተል ጨንፈር መንግስቲ ክነተሓዞ ኣለና ኢልና ስለምንታይ ኢና ዘለና? ክንሕተተሉ ኢና ንዓና። ተረዲኻኒ? ስለዚ እንድሕር ደኣ ሓደ ኣየናይ ይሓይሽ እንተኢልና እቲ ህዝቢ እንዲ ዝምስክሮ ወይ እቲ ህዝቢ እንዲ ስለ ዝሪኦ ዘሎ፣ ምናልባት ንስኻ እውን ኣባል እቲ ህዝቢ ስለ ዝኾንካ ኣየናይ ዝሕሸካ ንዓኻ ኦረዲ ተረዲእካ ርኢኻዮ ኣለኻ። ተረዲኻኒ? ስለዚ ሓደ መዓልቲ ከም ዝበሎ ከዓኒ ዋላ እቶም ቅድሚ ሕጂ ዝነበሩ ቦርድ ዋላ እዞም ከሰሲ ዘለዉ ናይ ብሓቂ ነዚ ኮሚኒቲ እንድሕር ደኣ ክንጠቕሞ ወይ ንዕኡ ኢና ንሓሊ ዘለና ዝብሉ ኮይኖም ኤኒ ታይም መፂኦም ኮፍ ኢሎም ነዚ ኮሚኒቲ ክሳይ ዝገበረ ፐርሰናል ኣታክ ደይኮነስ ነዚ ኮሚኒቲ ክስታይ ዝገበረ፣ ዕላማ ዝገበረ ክዘራረቡ ጥራይ ዘሎ። ሕራይ፣ ምስኣ እንታይ ምስለ፣ ኣነ እንታይ እዩ፣ ኩሉ ግዜ ከም ቦርድ ንሕና ሓደ እታ ብሶላ ወይ እታ ኮምፓስ ናትና ናብ ሪኣክሽን ወይ ግብረ መልሲ ከይነተኩር ኢና ንጥንቀቕ። ምኽንያቱ ሓሙሽተ ሰባት ተኣኪቦም ደስ ስለ ዘይበሎም ክኸሱ ይኽእሉ እዮም። ስለምንታይ እዞም ሓሙሽተ ከሲሶምኒ ኢልካ ኣሽሓት ሰባት ኣይትርስዖምን ኢኻ። ሕጂ ኩሉ ግዜ ነዚኣ ስለ ንሕሉ ንሕና ኣብ ግብረ መልሲ ከይንኣቱ እሞ ኸዓ ኣብቲ ዓበይቲ ፕሮጀክታት፣ ኣብቲ ዓቢ ስእሊ፣ ዓቢ ፕሮግራማት ኣብኡ ስለ ነተኩር ናብኡ ኣንፈት ጌርና ኢና ንሰርሕ ኩሉ ግዜ። ምኽንያቱ ነፍሲ ወከፍ ዝበሎ ወይ ዝሓሰቦ ወይ ርድኢት ናቱ ወይ ዓቕሚ ናቱ ደሪትዎ እንተ ደኣ ዝኾነ ነገር ርእይቶ ሂብካ ወይ እውን ገንዘብ በዚሕዎ ድዩ ኣዋጽኡ ኢሉ ድዩ ወይ ገለ እንተ ደኣ ከሲስካ፣ እታ ክሲ ዘይትረብሕ ምዃና ክሳዕ ዝተረድኣካ ኣነ የሻቕልን እየ፣ ኣይተሻቐልናን። ብኸምኡ ኢና ንሕና እታ ክሲ ናቶም ከየሻቐለትና፣ ሓደ ኢካክ መንገዱ ሒዙ ይኸይድ ነይሩ። እቲ ጉዕዞ ናብ ትካላውነትን ሕጋውነትን ከኣ ቀጺልናዮ። ንሕና ከኣ ካልእ ሓድሽ ኢንዲፐንደንት ኣፕሊኬሽን ኢና ንቤት ፍርዲ እቲና፣ ከም ኢካክ፣ ከም ትካል። እቲ ኣፕሊኬሽን ናብ ቤት ፍርዲ ዘእተናዮ፣ እዝን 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 ፈተነታት ጌርና፣ እዝን እዝን ፈተነታት ኣይሰለጠን። ምኽንያቱ 51 ካብ ሚእቲ ግብራዊ ኣይኮነን። 51 ካብ ሚእቲ ኮረም ክመልእ ስለ ዘይከኣለ፣ ብመሰረት እቶም ሕጋውያን ኣማኸርቲ ከኣ ኮረም ከይመላእኩም ጉባኤ ክትገብሩ ዘይሕጋዊ ስለ ዝኾነ፣ ክልተ ምርጫ ኣለኩም፣ ወይ በብውልቂ ሪዛይን ምግባር፣ ትገድፍዋ ንኢካክ ባዕላ ትፈልጥ በብውልቂ። ከምኣ ክትገብር ሕጋውነት እዩ። ወይ ኢካክ ባዕሉ ፈልጥ፣ ነፍስኻ ጥራሕ ትድሕን። ወይ ንኢካክ ጽዒርኩም ናብ ሕጋዊ ቦርድ ከም ዝምረጽ ትገብሩ፣ እቲ ኮረም ግን ኣጉድልዎ፣ ቤት ፍርዲ ኬድኩም ከምዚኣ ክትገብሩ ኣለኩም ስለ ዝበሉና፣ ቤት ፍርዲ ኬድና፣ ጠለብ ባዕልና ኢና ኣቕሪብና። 10 ካብ ሚእቲ ወሪዱ ኣሎ። ኣገባብ እውን ዳኛ ብዝሓበሮ መንገዲ፣ ሕጂ ንዛረብ ዘለና ሎሚ ንሕና ግብረ መልሲ ክንህብ ነቶም ሰባት ዘይኮኑ፣ ሕጂ መብርሂ ክንህብ እዩ። ምኽንያቱ ቅድም መብርሂ ከይንህብ ናብ ቤት ፍርዲ ኣትያ ውሳነ ክሳዕ ዝወሃብ ኢና ንጽበ ኔርና። ምኽንያቱ ውሳነ ከይተዋህበ ተቖንጪሉ ጠበቓ እውን ቆጺሮም ስለ ዝነበሩ፣ ናብቲ መስርሕ ናይቲ ፍርዲ ንኢካክ ከይዕንቀፍ እምበር፣ ገሊኦም ጸለመ ገብሩ ነይሮም፣ ገሊኦም ብሚእታዊት ክትሪኦም ከለኻ ዋላ ሓንቲ ኣይኮነን። ምኽንያቱ ንሕና እቲ ዝዓበየ ስእሊ ኢና ንርኢ፣ እቲ ዝዓበየ ኣገልግሎት ንህቦ ዘለና፣ ሰርቭ ንገብሮ ዘለና ኣባል ስለ ንርኢ፣ ንሱ እዩ ንዓና ተስፋ ዝህበናን ሓይሊ ዝህበናን እምበር፣ ናቶም ናይ ውሑዳት ሰባት፣ ውልቀ ሰባት ኔጌቲቭ ወይ ኣሉታዊ ርእይቶታት ኣይኮነን። ምኽንያቱ ንህዝቢ ከተገልግል፣ ንኣባላት ከተገልግል፣ ንኮሚኒቲ ክትመጽእ ከለኻ፣ እታ ናይ ጀነራል ከርቭ ኣላ። 1 ካብ ሚእቲ ወይ 2 ካብ ሚእቲ ክጸልእዎ ክእሉ እዮም እቲ ናትካ ኣገባብ። 1 ካብ ሚእቲ ወይ 2 ካብ ሚእቲ ብምሉእ ተወፋይነት ክኸዱ ይኽእሉ እዮም። እቲ ዝበዝሐ ፖፑሌሽን ግን ንዓኻ ርእዩ እዩ ዝስዕብ። ኣንፈት ርእዩ እንተ ደኣ ዝጥዕሞ ኮይኑ እቲ ኣገልግሎት ይቕበል። ስለዚ ንሕና ነቲ ዝበዝሐ ሰብ ስለ ንርኢ፣ ንሱ እዩ ሓይሊ፣ ንሱ እዩ ሞራል ዝህበና እምበር፣ ነቶም ኣሉታዊ ነቐፌታታት፣ ገሊኡ ሰብ እውን እኮ ዋላ ሕማቕ ናይ ጥዕናዊ ጸገም ክህልዎ ክእል እዩ። ኣሉታዊ ነቐፌታ ክበካ ክእል እዩ፣ ዋላ ጽቡቕ እናሰርሕካ። እዚ ማለት ግን ንሕና ንሃናጺ ነቐፌታ ኩሉ ግዜ ድሉዋት ኢና። ዝኾነ ሰብ ከምዛ ንስኹም ዝጸዋዕኩምና እንተ ደኣ ሕቶ ሓቲቱ በቲ ናይ መስመራት ናይ ኢካክ፣ ንኣብነት ኢሜል ጽሒፉ ድዩ፣ በቲ ወግዓዊ መስመራት ወይ ካልእ ገይሩ ድዩ፣ ዋላ እቶም ከሲሶም ዝበሃሉ ሰባት ናባና ኢሜል ኣይጸሓፉን። ከምዝን ከምዝን ንደሊ ኣለና ኢሎም ኢሜል ወግዓዊ ኣይጸሓፉን። እተን ከሲሶመን ዘለዉ ነጥብታት መብዛሕትአን፣ ዋላ እውን ኣነ ኣብ ሓደ ኣጋጣሚ ገሊጸዮ ነይረ፣ እሰን ናባና ዝጽሕፍወን ንሕና ንደልየን ኢና ክትግበራ። ብመንገዲ ክሲ ኮይነን ክኸዳ ዘይኮናስ፣ መብዛሕትአን ጠቒሶመን ዘለዉ ጸገማት ናይ ኢካክ እየን። ንዐአን ንኽንፈትሕ እቲ ኤነርጂ ናቶም ናብ ኢካክ ምሳና እንተ ዘውዕልዎ ነይሮም፣ ኣዝዩ ሓጋዚ ምኾነ ነይሩ። ክብሎ ደልየ ዘለኹ፣ ብዙሕ ነገር እንዲና ፈሊጥና፣ ኣብዚ ምምጻእናስ ንዓና ጠቒሙና ብጣዕሚ። ሕጂ ብማዕዶ ትሰምዖ፣ ካብ ቀረባ ትሰምዖ ብርግጽ ዝፈላለ እዩ፣ ዝሓድሽ ኣይኮነን ንዓና ንኹላትና ደቂ ሰባት ማለት እዩ። ኣብዚ ገዛ እንታይ ዓይነት ቫይረስ ከም ዘሎ ወይ ከም ዝነበረ ገለ ኢልካ ኢኻ ትሓስብ ኣብቲ ደገ ከለኻ። ማለት ኣብዚ ብዙሕ ሹሽ ገለ መለ ገንዘብ ዶ ጠፊኡ ዶ ተሰሪቑ ዶ ከምዚ ዶ ብዙሕ ዝሓሰኸ ዘረባታት ትሰምዕ፣ ደስ እውን ዘይብለካ ማለት እዩ። መን ከለኻ ከዓ ሓደ ስድራ ከለኻ፣ ሓው ንሓው ከለኻ፣ ዋላ ጌጋ እንተሎ እኳ ኣብ ቤት ፍርድን ኣብ ገለን ዘጉየ ኣይነበረን። ምስ ኣሕዋትካ፣ ምስ ስድራኻ ኢኻ ዘለኻ። ደሓር ኣበይ ኣበይ ኢና ዘለና ንሕና? ኣብዚ መፂእካ ስድራኻ ኣሕዋትካ ረኺብካስ ክትዓግብ እምበር ኣለካ፣ ክትሕጎስ እምበር ኣለካ። ሕጂ ብኸምኡ ዘይምኻድ ከዓ እንዳ ሓንሳብ ወይ ረብሓ ከጋግየና ክእል ኸውን ደቂ ሰባት ወይ ገለ ተጠቀምቲ ዲና ፀኒሕና ኮይንና፣ ከምዚ ሕጋውነት ዲና ክንገብር ዘይንደሊ፣ ገለ ብዙሕ ነገር ክኸውን ይኽእል ነይሩ እየ ዝብል። ብዝኾነ ግን ኣነ እቲ ክብሎ ደልየ ዘለኹ ከም ቮለንተርስ ንዓኹም ከመስግን ይደሊ። መጀመርያ ነቶም ዝዳዕለልኩምና ኩሉ ማለት እዩ። ምክንያቱ እዚ ንባዕሉ ዓቢ ነገር እዩ ንዓና፣ ብዙሕ ነገር ዘይንፈልጦ ኢና ፈሊጥና ማለት እዩ። ኣብቲ ንሰምዖ ብዙሕ እዩ ኢለኩም፣ ዝረስሐ ዘረባ፣ ዝሓሰኸ፣ ግን ከምዚ ሓንቲ ሚእቲስ ኣብ መንጎ ክልተ ሰብ ዝሰሓሓቡላ ዘለዉ ኢኻ ትሰምዕ ኣብቲ። እዚ ሕጂ እንታይ እዩ? ካባይ ጀሚርካ ናይ ምግናን ባህሪ ክህልወና ይኽእል እዩ ደቂ ሰባት። ነቲ ሓቂ እንድሕር ፈሊጥካ፣ ረጋ ኢልካ ነቲ ሓቂ ኢኻ ክትዛረብ ትኽእል። ኣብቲ ዝተኸተልኩምዎ መገዲ ብዝዘዕለልኩምና ግን ብጣዕሚ የመስግነኩም ኣነ። ምኽንያቱ ባቡርሲ ብምድሪ ኣይትኸይድን እያ። ብምድሪ ትኸይድ ጸኒሓትኩም እተን ባቡር ናብቲ ሓዲድ ኣደይብኩም። እዚ ቀሊል ስራሕ ኣይኮነን እቲ ዝሰራሕኩሞ ማለት እዩ። ይረኣየና እውን ነይሩ እዩ። ግን ከምዚ ሕጂ ምስ ተዛረብኩምና ካብ ዝያዳ ይረኣየካ። ማለት ከም ሰውራ እዩ ጸኒሑ ናብ መንግስትነት ቀይርኩሞ ድዩ ክብል ትኽእል ወላ ገለ ማለት እዩ። ሕጂ ባቡር ግን ኣብቲ ሓዲድ ኣብቲ ሓፂን እንድሕር ደይባ ግን፣ ደሓን እዩ ማለት፣ ዋላ ቁሩብ ፍልጠት ይኸውን ዘድልየካ ክትብላ። ኣብቲ ምድሪ እንድሕር ልያ ግን ናብቲ ከተምፅኣ ከቢድ እዩ። ዳርጋ ሰውራ እዩ ጸኒሕኩም፣ ነዚ ዕግርግር እዚ ሓሊፍኩም፣ ሕጋውነት ኣልቢስኩም፣ ንዓና ኢኹም ክብሪ ሂብኩም፣ ኣብ ቅድሚ እቲ ሃገር፣ ኣብ ቅድሚ እቲ ህዝቢ፣ ኣብ ቅድሚ እቲ መንግስቲ ንባዕሉ ማለት እዩ። ንዓና ክብል ከለኹ ከዓ ንነብስኹም ሓዊስኩም ማለት እዩ። እቲ ኮሚኒቲ ናትና ሲ ሕጋውነት ክለብስ ከሎ ንሕና ኢና ረቢሕና። 20 ዓመት ከምዚ ኣይከፈለን ንፍለጥ ኣይነበርናን ማለት እኳ እዩ። 40 ዓመት ገይሩ እንተኢልካ እዚ ትካል እዚ ጌጋ ጥራሕ እዩ። እዚ ትካል እዚ 40 ዓመት ገይሩ ክትብል ከማን ጌጋ እዩ። ካብ ዕድሜ እንዲ ድንእስ ዘሎ ብኸምኡ እንድሕር ከይድካ ዳ 40 ዓመት ገይሩ ግን 20 ዓመት ከምዚ ኣይገበረን እንተኢሎም ኻዚ እንታይ እዩ ሕጂ ብዙሕ ስታይ እዩ። ሜይቢ ተመሊሱ እውን፣ ክስታይ ከይከውን ኣነ ከም ዝርዳእኒ ዘሎስ ከም 3 4 ዓመት ገይሩ ምባል እውን ምቐለለ ይመስለኒ። እዚ ክብል ከለኹ ግን ነቶም ብዙሕ ዝደኸሙ፣ ቅድሚ ሕጂ ዝሰርሕሉ፣ ዝሃለኹሉ፣ ከም ሓሳብ፣ ከም ኣይድያ ዝጠነስዎ፣ መድሓር ዝወለድዎ ከዓ ከምዚ የዳኽሞም ኣይኮንኩን ዘለኹ። ግን ካብ ሕጊ ወፃእ እንድሕር ጸኒሖም ግን ዳርጋ ኣይነበሩን ክትብል ከዓ ትኽእል፣ ትደፍር ማለት እዩ። ምክንያቱ፣ ሕጊ እንድሕር ዘይብልካ፣ ንሕና ኣብ ዓድና እኳ ናይ መንግስቲ ናይ ገለ መግደፎ ናይ ዓዲ ሕጊ እኮ ኣሎ። ናይ ዓዲ፣ ናይ ሓንቲ ንእሽቶ ዓዲ ናታ ሕጊ ኣለዋ። ኣይተውፀካን እያ ካብኡ። እንዳ ፖሊስ ዶ፣ እንዳ ከምዚ ዶ፣ ኣይተውፀካን እያ እኮ። እታ ንእሽቶ ዓድናስ ኣይተውፀካን እያ። ስለዚ ሕጊ ንፈልጥ ሰባት ኢና ማለት እዩ፣ በብዓቕምና ኣብቲ ዓድና ማለት እዩ። እዚ እንድሕር ዘይጌርካ ግን ሳዕቤን ኣሎ። ግን ከምዚ ዝበልክዎ እዩ፣ ወይ ረብሓ ድዩ ነይሩ እኳ ኮይኑ፣ ወይ እንድዒ ከም ድኳንካ እንድሕር ርኢኻዮ ንሓደ ትካል ሽግር እዩ። ትራስት ስኢነ ይብል ጸኒሑ ሓውና። ትክስሲ ትራስት ስኢነ። ዋ፣ መን ኢኻ ንስኻ ክትኣምንን እምነት ኣጉዲለ ኣብኦም ክትብል? ናትካ ጀርዲን ድዩ ነይሩ እዚ? ናትና ናይቶም ብዙሓት እንድዩ? ናይዞም ሓሙሽተ ታሕቲ ዘለዉ ድዩ? መን ስለ ዝኾንካ ኢኻ ንስኻ ትራስት ተጉድል? መን ልኢኹካ? ምስ መን ተዛሪብካ? ድብል ሕቶ እንተመፂኦም ክመልስ ኣለዎም ድዩ? ስለዚ ንሕና ንዕኡ እንድሕር ልኢኽናዮ ኩላትና እዩ ንሱ ብኣና ዝዛረብ እምበር፣ ኣነ እምነት ኣጉዲለ ኣለኹ እሞ ኢሉ ንኢንጂነር ሓኒን ክኸሶ ኣይኽእልን እዩ እምበር። ኢንጂነር ሓኒን ከዓ ኣነ ከይኣምኖ ይኽእል እየ፣ ክጸልኦ ይኽእል እየ። ኣነ ንክኣምኖ፣ ኣነ ንክፈትዎ ግን ኣነ ዝደልዮ ክገብር ከዓ ኖ። እቲ ሕጊ ዝደልዮ ይገብር። እቲ ንሓባር ዘርብሕ ይገብር። እቲ ንዓነ ዝጠቅም ይገብር እምበር ናተይ ተፈታዊ ክኸውን ሲ ብኸምኡ ከይድ ኣይኮነን። ኣነ ጸሊኤ ጥራሕ እዩ ዝተርፍ። እምነት ኣጉዲለ ኣለኹ እሞ የረክቡና ክትብል ሲ ኣነ እንድሕር ዘይኣሚነዮ ንኢንጂነር ሓኒን እንድሕር ኣብ ድኳነይ ጥራሕ እየ ዘይቆጽሮ። እዚ ድኳንካ ድዩ ጀርዲንካ ድዩ? ከምኡ ጌርካ። ግን ኢንጂነር ሓኒን ብእስባት ብጭብጢ እዝን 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 ገይሩ ይተሓተት ምባል ከዓ ጌጋ ኣይኮነን። ሕጂ ከምዚ ምሽ ኣለካ ኣብ ትግረ እንታይ ትብል መሰል ኣላ? ከልብመ ፈርሃት ነፍሱ ተኣነብሑ ይብሉ። ከልቢ ሲ ውሕውሕ ዝብል ንዓ ጸላኢ መጺኡ ኣሎ ከይትነክስ ተስፋ ኣይኮነን ዝብለካ ዘሎ። ርዳእኒ ንዓይ እዩ ዝብለካ ዘሎ። ነብሱ ፈሪሁ እዩ እሱ ኣብ ደገ ስለ ዘሎ፣ ንስኻ ግን ኣብ ገዛ ኣለኻ። I don't know፣ ገለ ነገር ዝፈርሁ ዘሎ ዋላ እንታይ እዩ ኣይፈልጥን። ሕጂ ስራሕካ እንተሰሪሕካ ኣይትፈርህን ኢኻ እምበር፣ ስራሕካ እንተሰሪሕካ ኣይትስከፍን ኢኻ እምበር። ካብ እንታይ ትስከፍ? ብሕልናኻ መጀመርያ እኮ እስኻ ሕልናኻ እንድሕር ዝኸሰካ ኮይኑ፣ በቃ ሓንቲ ኣይሰራሕካን። ሕልናኻ እንድሕር ዘይኸሰካ ኮይኑ እውን ደፍርህ የብልካ፣ ደሰክፍ የብልካ፣ መልሲ ኣለካ። ተቐርብ ኣብ ቅድሚ ሰብ እምበር። ሕጂ ቀሪብካ ኻ ትዛረብ እሞ ከምዚ እንተዝነብር ነይሩ፣ ብዙሕ ደገ ኣይምወፃእናን። ኣነ ጽቡቕ ኣይስማዕንን እዩ። ኣብ ቤት ፍርዲ ከይዶም ከምዚ ገይሮም ገለ ክሰምዕ ከሎ ጽቡቕ ኣይስማዕንን እዩ። ከም ንኣምን ጥራሕ ዘይኮነ፣ ከም ኤርትራዊ፣ ከም ማሕበረኮም ይዛረብ ኣለኹ። ንሕና እዛ ንእሽቶይ ዓዲ፣ ናይ 50 ሰብ ዝነብርዋ ዓዲ ብለካ ኣለኹ። ሰተት ኣቢላ እንዳ ቀበሌ ወይ እንዳ መንግስቲ፣ እንዳ ፖሊስ እኳ ኣይትሰደካን እያ እታ ዓዲ። ህስ በል እንተ ኢሎምዋ ህስ እያ በቃ። ናቶም ሕጊ ኣሎ። ከምዚኦም 50 ዓዲ ዝነብሩላ፣ 50 ሰብ እባ ነባሮ ዘለዋ ዓዲ ናታ ሕጊ እኳ ኣለዋ። ነዚ ረሲዕካስ፣ ነቲ ባህልና፣ ነቲ ፍቕርና፣ ነቲ ሓድነትና ኸ ረሲዕካ ኣብ ቁምኻ ንባዕሉ ዋላ እንተተጋገዩ እዞም ሎሚ ዝመፁ፣ እዚ ኩሉ ሰናይ ዝገበርዎ ጌጋ እንድዩ። ንነገራት በቲ መርኣያኻ ኢኻ ትርእዮ። በቲ ዓይኖምስ ጌጋ እዩ፣ ግን ኣብዚ መፂኦም ዘይዛረብሉ ማለት እዩ። እወ፣ ኣብዚ መፂኦም ተዝዛረቡ ንነገራት ብመርኣይትካ ኢኻ ትርእዮም። ንምንታይ ከምኡ ተራእያቶ ኣይትብልን ኢኻ። ጌጋ ዶ ተራእይዎም ኣብ ኣሕዋቶም ኣብዚ ዘይመፁ? ሕጂ ኣነ ከመስግን ጥራሕ እዩ እቲ ሓሳበይ እምበር፣ ከምዚ ንዖም ተኸሰስቲ ብዙሕ ገለመለ ምግባር በስ ሓንቲ እንታይ እዩ ክቐርቡ ይኽእሉ ዶ? ከምዚ ሕጂ ንሕና ቀሪብና ምሳኹም ዝዕለልና ይብል ጸኒሑ ኣብርሃለይ፣ ብልምዲ ንኸይድ ነርና፣ ከምዚ ነርና፣ ገለመለ። እዋ፣ ስለ ዘይትፈልጥ ዲኻ ብልምዲ ትኸይድ? ሕጊ ስለ ዘይትፈልጥ ዲኻ? ድሓር ገንዘብ ሕጋውነት ኣለዎ ኩሉ ግዜ። ዋላ ኣብ ዓድና ገንዘብ ብዘይ ሕጊ ይንቀሳቐስ ድዩ? ስለዚ ትፈልጥ ኢኻ እኮ ገንዘብ ከም ዘሕትተካ፣ ምሽ ኢልካ ኩልኻ እዚ እንታይ ኢኻ ትብሎ፣ ረሲት ሒዝካ ትዘውር። ሕጂ ናይ 100 ሰብ ተቐቢልካ ናይ 40 እንድሕር ተምጽእ ኮንካሲ ሽግራት ትፍጠሩ። እዚ ነገር እዚ ሕጂ ማለት ዳርጋ ዝገበርኩምልና ብዙሕ ክንሱ እቲ ሻርዕ ዘሎ ሰብ እንታይ ኣሕዲሩ መስለካ? ኣብቲ ኮሚኒቲ ማለት እዩ። ስግኣት ኣሕዲሩ። እንታይ እቲ ስግኣት መስለካ? እንታይ እሞ ርኢናሉ ኢና? እንታይ እሞ ገይሩ እዩ? ገለ መለ ይብል እዩ ሰብ ካባይ ጀሚርካ። ዕጫ ይግበር፣ በጺሑካ በሃል። ንሓደ ሰብ 18,000ን ገለን ኣትሒዝ ትበሃል። ከምዚ እንድዩ፣ እንታይ ንሕገዝ ኣለና? ገለ መለ ንምንታይ ከምኡ መፂኡ ግን ከተፅንዕ ኣለካ። ሽግራት ኩላትና ከ ጥዑያት ዲና? ምሻጥ ኣሎ፣ ምልዋጥ ኣሎ፣ ቴሌፎን ቀይርካ ምጥላም ኣሎ። እዚ ምስ መፀ እዚ ኮሚኒቲ ተሓታቲ ንኸይከውን ሓደ ነገር ክገብር ይኽእል እዩ። ኩላትና ቁኑዓት ኣይኮናን። ኣነ ዕጫ በፂሓትኒ ይሻጥ ኣይኸውን። ድሓር ንዕኡ ከዓ ይዓፅዎ ወይ ብሎክ ክገብሮ ወይ ገለ ገብሮ ሰልዲ ምስ ሃበኒ ንኣብነት እየ ዘምፅእ ዘለኹ እምበር ዝፈልጦ ሃልዩኒ ኣይኮነን፣ ግን ኣለኹም። So ነዚ መፍትሒ ድዩ መፂኡ? እንታይ እዩ እቲ ጠንቂ ናብኡ ዘብፅሐ እንታይ እዩ? ግን እንተቐረብካ ጥራሕ ኢኻ ትፈልጥ እምበር እቲ ሰብ ተስፋ ቆሪፁ ካብቲ ኮሚኒቲ ክብለካ ደልየ ማለት እዩ። ስለምንታይ ክትሕልወኒ ዘምፃእክዋ ማርያም ኣስመራስ ምሕላዋ ከፊእኒ ይብል ሰብኣይ። ፅቡቕቲ ተመርዒሲ ክትሕልወኒ ዘምፃእክዋ ማርያም ኣስመራስ ምሕላዋ ከፊእኒ ኢሉ። ንዓ ክሕሉስ ኣይሓርስ ኣይምሕስ ኮይኑ ኣብቲ ገዛ ማለት እዩ። ሕጂ እዚ ትካል እዚ ክሕልወና ክተኽለና ብዙሕ ኢና ንፅበ እኮ። ብዙሕ ኢና ንፅበ። ኣተኻኽልኡ እዚ ንዓና ክረድእ ንዓና ክጠቅም እዩ ተተኺሉ ማለት እዩ። ተኺልናዮ ገና ሕጂ እውን ከምዚ 40 ዓመት ገይሩ ኢና ንዛረብ፣ 30 ዓመት፣ 20 ዓመት ገይሩ እሞ እንድሕር ብጋሩ ጠጠው ዘይሉ ግን ወሸይሞ ንኣስ የሕፍር እዩ። ንዓና ማለት ረዲእና እቲ ከምዚ ገበርናዮ፣ እቲ ገንዘብ ነዋፅኦ ነበርና፣ እቲ ከምዚ ነበርና፣ ብኣዳራሽ ገይርና፣ ኣብኡ ሰለስተ ክፍሊ ንመማህሪ ኣለና፣ ኣርባዕተ ሓሙሽተ ኦፊስ ኣለና፣ ባህሊ ዝገብርሉ ደቅና ገለ ኣሎ፣ ኣዳራሽ ናይ መርዓ ንገብረሉ ኣብኡ ኣሎ። እቲ ኣዳራሽ ገይርካዮ እውን እኮ ይሰርሕ እኮ እዩ። ንኣባል ብኸመይ ተካርዮ፣ ንኻልእ ሓደ ካልእ ብኸመይ ተካርዮ፣ እሱ እውን ይሰርሕ እኮ ባዕሉ ንግዚኡ ገንዘብ ኣቢልካ ተግብሮ። ሕጂ ንዕኡ ማለት ኮይኑ ምጸንሐ ትብል ኢኻ፣ በቲ ዕድመ እየ ዝብል ዘለኹ ኣነ ማለት እዩ። ቀደም ከ፣ ቅድሚ ትማሊ፣ ቅድሚ 3 ዓመት፣ ቅድሚ 10 ዓመት ዋጋታት ከመይ ነይሮም፣ እንታይ ነይሮም ንዝብል ማለት እዩ። ኣብኡ ግን ድሕሪት ብዙሕ ክምለስ ኣይደልን። ሕጂ ኣብታ ሓንቲ እሱ ዝብላ ዝጸንሐ ከኣ ቁሩብ ክምለስ ደስ ይብለኒ። ከይወረድኩም ከም ዝግበሩ ይብል ጸኒሑ። ዋ፣ እቲ ዕለት ምእካል ክኣክል እንድዩ። ሕጂ ዝፈልጦ የብለይን፣ ግን ንሕና እንድሕር ደጊምና ሓላፍነት ኣጼርናዮም ከኣ ኣሕዋትና እንድዮም፣ ኣበይ ክገድፉና? እዚ ነገር እዚ ዝረኣየ፣ እዚ ልምዓት እዚ ርኢና ከ ንሕና ንገድፎም ኢልካ ትሓስብ ዶ? እዚ እውን ክሕሰበሉ ኣለዎ። ብዙሕ ልምዓት ርኢና ኣለና። ካብ ዘይሕጊ ናብ ሕጊ ኣምጺኦምና ኣለዉ። ካብ ብዙሕ ጸገም ናብ ብዙሕ ሰናይ ኣምጺኦምና ኣለዉ። ነተን ቁሩባት ዝተረፋ ዘይጠቕማ ክምልኡልና ብሕጊ ከ ንሕና ክንደግሞም እቲ ሕጊ ይፈቕደልና እንድዩ? ንደግሞም። የስ፣ ናብርኦም ገዲፎም እዮም ዝሰርሑልና ዘለዉ፣ ይፈልጥ እየ። ኣበይ ክጉሕፉና እሞ፣ ኣይትጉሕፉና ከኣ ንብሎም። ኣይተደርብዩና ከኣ ንብሎም። እ? ኩሉ ደም ስንኻ ጡፍ ትብሎ ዲኻ? ትውሕጦ ኢኻ እኮ። ሕጂ ከምዚ ጌርና ንኸይድ ኮይኑ ይስምዓኒ። ተሓታትነት ዝበሃል ነገር ግን ክህሉ ኣለዎ። ክህሉ ኣለዎ። ከምዚ መሲልኒ ስለ ዘይፈለጥክዋ እኳ እየ ኢልካ ምውጻእ የለን ካብ ሕጊ። ከይትሕተት እንድሕር ደሊኻ፣ ስብሓት ዝመጸካ ኣይትስሓት እዩ። ቀደም ተጠንቀቕ። ከይትሕተት ትደሊ ተጠንቀቐሉ። ተደሊ ምሕታት ክህሉ ኣለዎ። እንተ ዘይሓቲትናኸ? ንኣብርሃለይ እንታይ ንብሎ ኣለና? ፋይናንስ ድዩ ዘሎ ትብል ጸኒሕኩም ኣብርሃለይ? ዌል ዳን፣ ነተባብዖ ኣለና ንኣብርሃለይ ከኣ። ከምኡ ገብር እንድሕር ብዘይ ምሕታት ኣሎ። ኣብርሃለይ ኣጆኻ ኢና ንብሎ ዘለና። ይሕተት። ደሓር እንታይ ትገብር ካልእ ኣርእስቲ እዩ እዚ። 100 ዝሕተት ደሓን ሓውና 50 ይሃበና ክንብል ንኽእል ኢና። መሰልና እዩ፣ እዚ ትካል ትካልና እዩ፣ እዚ ማሕበር ማሕበርና እዩ። እቲ ብልሽት ተገይሩ ዘሎ ናይ ኩላትና እንድሕር ኮይኑ፣ 1000 ንዘለዎ ሰብ ነዞም ቆልዑ ዘዕብዮም ዘሎ ከዕብዩልና፣ ደሓን 500 ንግደፈሉ ክንብል ንኽእል። ክሕተት ግን ኣለዎ ሰብ። ድሕሪ ዘይንሓትት ኮይና እማ ነተባብዖ ኣለና ንኣብርሃለይ፣ እንተ ፋይናንስ ሄድ ኮይኑ ኣብርሃለይ ንበል፣ ከምኡ ትብሉ ስለ ዝጸናሕኩም፣ ካልእ ዘይተደልየ ስታይል ከይመጽእ ማለት እዩ። ስለዚ ንሕና ጀማዓት ኣልኸይር ክላበዎ ዝደሊ፣ ንሕና ሓደ ስድራ ኢና። እዚ ዘየድሊ ሓሸውየ ኣብቲ ደገ ዘሎ ኣየድልን እዩ። ሰብ ቀሪቡ ሓቂ ክፈልጥ ኣለዎ። ሓደ። ካልኣይ፣ ዘይቅኑዕ፣ ሕጂ ካብዚ ምውጻእና እውን ኣነ ምስ ሰለስተ ሰብ ከዕልል እየ፣ ንስኻ ምስ ሰለስተ፣ ንሳ ምስ ኣርባዕተ፣ ከምዚታት ምሽ ከነዕልል፣ ኖ፣ ከምዚ እቲ ሓቂ እውን ንሕና እውን ክንብል ኣለና። ከምኡ ክንብል ኣለና ንሕና እውን። እቲ ሓቂ ከነዕልል ኣለና። ባህ ይብለካ እንካ ኪድ ዝሓወይ ትብሎ፣ ኪድ ዝሓፍተይ ትብል። እምበር ከምዚ ዘየድሊ፣ ንሕና ሓደ ስድራ ኢና፣ ኣሕዋት ኢና። ዘየድሊ ነገራት ምስ መጹ ግን ኣበይ ትኸይድ መሲለካ? ሕማቕ ሰብ ኣበይ ዝኸይድ? ዝኾነ በዓቲ ይደሊ ክሕባእ። እዚኣ በዓቲ እዚኣ ወይ ናይ ሃይማኖት በዓቲ እያ፣ ወይ ናይ ዓዲ በዓቲ እያ፣ ወይ ናይ ብሄር በዓቲ እያ፣ ወይ ናይ ዞባ በዓቲ እያ። ሰነፍ ሰብ እዩ ኸኣ እዚ። ሰነፍ። ርብዒ ጎደል ንሞት እዩ ኣብዚታት ዝሕባእ። ኣነ ብሌናይ እየ። ኣባል ኣለካ ድዩ? ንዘለኣለም እየ ብሌናይ ኣነ። ስለምንታይ እንተልካኒ ከምኡ እየ ተፈጢረ እምበር። እንተዝሕተት ነይረ ምናልባት ፊሊፒን ክኾን ይደሊ ነይሩ ይኸውን። ኣይከኣልን። ስለዚ በቲ ከድካስ ብሌናይ ስለ ዝኾንኩ ኢልካ ዲኻ ክትዛረብ? ስንፍና እዩ። እቲ ብሄር ድዩ እቲ ካልእ እኮ ዋላ እቲ ሃይማኖት እኮ ስስዕ ሕብርና እዩ። ሓደ ጽቡቕ ሕብሪ እዩ። ዋላ ትሽዓተ ብሄር ኣለና ዋላ ገለ። ኤርትራ ዝብል ዓቢ ነገር ምሽ ኣሎ ብሓንሳብ ዝገብረካ። ድሓር ተዋሊድካ ዘለኻ ስድራ እንዲኻ። ዋይ እዞም ሰነፋት ዝገብርዎ ነገራትካ ጥንቃቐ ክሓተና እዩ። እዚ ነገር ሕጂ ዋላ ከምኡ ዓይነት ቅርጺ ከትሕዝዎ ይኽእሉ እዮም። ተረዲእካ ኣሎ? ያ። ሰነፍ እንድሕር ኮይኑ ሰብ ኣብ ከምኡ እዩ ዝወድቕ። ኣብ ሓሸውየ ኣነ ወይ ተዋህዶ ኮይነ፣ ኦርቶዶክስ ኮይነ ይብለካ፣ ወይ ካቶሊክ ኮይነ ይብለካ፣ ወይ ወዲ ዓዲ ክስቶ ኮይነ ይብለካ፣ ወይ ትግርኛ ኮይነ ይብለካ። እዚ ርብዒ ጎደል ንሞት እዩ ዘሎ። ተረዲእካኒ? እዚ ያኒ ጽንዓት ይሃብ ጥራሕ ኢኻ ኢልካ ትሓልፍ። በዚ ክንከይድ የብልናን፣ በዚ ክንምራሕ የብልናን፣ ንሕና ሓንቲ ኢና። ሓድነት ከኣ ክትፈልጥ ሓይሊ እዩ። ሓድነት ሓይሊ እዩ። ስለዚ ንሕና ሓድነትና ከነትርር ኣሎና፣ ይላቦ ከም ኣሕዋት ከም ስድራ። ምኽንያቱ ሓድነት እንተለካ ብኢኮኖሚ ሓይሊ ኣለካ፣ ብፍልጠት ሓይሊ ኣለካ። ክገርመካ ኣይመዝመዝናዮምን እምበር ኣብ ውሽጥና ካብ ብዙሓት ብዙሓት ሊቃውንቲ ኣለዉ። ብዙሕ መጽሓፍቲ በሊዖም ዘለዉ። ከም ዝተፍዎ ዘይንገብሮም ነዚኦም። እዚ መጽሓፍ ኣብ ዝበሊዖም ኣብዚ ኮፍ ኢሉ ዘሎ ከም ዝተፍዎ እንድሕር ጌርናዮም ንሕና ኢና ንረብሕ። ደቅና ኣምጺእካ ጸገማት ናይ ደቅና ዘምህሩ ናይ ሳይኮሎጂ ክህልዉ ይኽእሉ፣ ናይ ጽባሕ ናይ ስነ ኣእምሮ ምኽሪ ክህቡ ዝኽእሉ፣ ናይ ሞያ ናይ ሕክምና ዘለዎም ብምሉእ እኮ ኣሎ ኣብ ውሽጥና እንተደሊኻ። እንድሕር ነዚ መዝሚዝካ ንቆልዑናሲ ኣምጺእካ ሎሚ ዋላ ንሕና ምስኦም መጺእናሲ ሰሚናር ብሓደ ኣርእስቲ ዝጠቅም ኣርእስቲ ከምዚ እንዳገበርካሲ ንሕናሲ ንሕና ቀለልቲ ኣይኮናን ክነግረካ ጓና ከማን ኣየድልየናን እዩ። ኣብ ውሽጥና ብዙሕ ጸጋ ኣሎ። ሕውነትና ኣትሪርና፣ ክንጥቀመሉ ኣለና እቲ ጸጋ ኣብ ውሽጥና ዘሎ ኢለ እየ ዝላቦ። ንሕና ገዛውትና ጥቓ ጥቓ ምዃን ኖ ኣየድልየናን እዩ። ልብና እዩ ጥቓ ጥቓ ክኸውን ዘለዎ። እዚ እንድሕር መጺኡ ዕዉታት ኢና ንሕና። ብኢኮኖሚ ሓድነት ዓቢ ይገብረካ እዩ። ሓድነትና ኢኮኖሚና ይዓቢ፣ ፍልጠትና ይዓቢ፣ ጽቡቕ ሕልምታት ክመጹልና እዮም ኣብ ውሽጥና። ስለዚ ኣነ ከምዚ እዩ ዘለኒ ሓሳብ። የቐንየለይ። Thank you so much. ነቲ ናይ ሕጊ ምልባስ ሎየራት ቅድሚ ከይተዛረብናስ ናብ ኮርቲ ንኸይድ ኢና ኢሉ። ንዕኦም ንኽንቆጽር ከኣ ካብ ጁባና ኢና ንኸፍል። ዋይ ካብ ጁባኹም ክትከፍሉ ተገዲድኩም? ገንዘብ ናይ ኮሚኒቲ የለን ድዩ? እቲ ክሲ ብህዝቢ እንድሕር መጺኡ ነቲ ኮሚቴ፣ እስኹም ኣባላት ናይቲ ኮሚቴ ስጋብ ዝኾንኩምሲ፣ እቲ ገንዘብ ናይቲ ኮሚቴ ተጠቂምኩም ንምንታይ ዘይተሳትፉ ማለት እዩ? ንምንታይ ካብ ጅባኹም ክተውፅኡ ተገዲድኩም? ሓንቲ ሕቶ። ካልኣይቲ፣ ካብ ናይ ትማሊ ናይ ነዚ ክስታይ ክሲ ገይሮም ካብ ዘለዎ ማለት እዩ፣ ገለ ካብ ኮሚኒቲ ኣባላት ንዩጋንዳ፣ ንእስራኤል፣ ንገለ ተሸራሺሮም ብገንዘብ ናይ መን? ናይ ኮሚኒቲ። ሓቂ ድዩ ሓሶት? ብዘይ ዕጫ እውን ገለ ስድራ ቤት ካብ ዩጋንዳ፣ ካብ እስራኤል፣ ካብ ገለ ድመጹ ኣለዉ። ብኸመይ ኣገባብ መጺኦም? መን እዩ ኣላልይዎም? ኣብዚ ስድራ ቤት ከም ዘይብሎም፣ ሓጋዚ ከም ዘይብሎም። እዋ፣ እታ ቀዳመይቲ ሕቶ፣ እታ ክሲ ዝመስረቱ ሰባት ነቶም ኣባላት ቦርድ ከምኡ እውን ንኢካክ ከም ትካል እዮም ከሲሶም። ንኢካክ እቲ ሕጋዊ ትካል እንዳተኸፍለ ብኢካክ ይካትዓሉ። ንዓና ከኣ ከም ውልቀ ሰባት እውን ስለ ዝኸሰሱና፣ ከም ውልቀ ሰባት ከኣ ጠበቓ ቆጺርና ማለት እዩ። ከም ውልቀ ሰባት። ሕጂ ንጠበቓ ክትቆጽር እንተ ደኣ ትኸፍል ኣለኻ፣ ትኽእል ኢኻ፣ ግን ምኽሪ ካብቶም ሕጋዊ ኣማኻሪ ናይ ትካል ከም ዝረኸብናዮ፣ ባዕልኹም ካብ ጁባኹም እንተገበርኩሞ ይሓይሽ ስለ ዝበለና እምበር፣ ከምኡ መስለና ነይሩ። ካልእ ከኣ ኣብቲ ቀንዲ ሽግር ከኣ እቲ ባይሎ ስለ ዝኾነ፣ እቲ ባይሎ ከኣ ክመሓየሽ ከሎ ድሕሪ ሕጂ፣ ንጹር ዝኾነ ኢንደምኒቲ ወይ ንጹር ዝኾነ፣ ኣባላት ቦርድ እንተተኸሲሶም፣ ትካል ክከላኸለሎም ኣለዎ ዝብል ስለ ዘይነበረ፣ ሕጂ እቲ ውሳነ ናባና ተገዲፉ፣ ንሕና ከኣ ደሓን ባዕልና ክሳዕ እቲ ዝከኣለና ክንከይድ ኢና፣ ንነፍስና ክንጣበቕ ጠበቓ ቆጺርና ካብ ጁባና። ትካል ኢካክ ከኣ ተኸሲሱ ስለ ዝኾነ፣ ንሱ እውን ከሲሶሞ እዮም። ንዓና ጥራሕ ኣይኮኑን ከሲሶም ንቦርድ፣ ንትካል እውን ከሲሶሞ እዮም። ቀዳማይ ተኸሳሲ ትካል፣ ድሕሪኡ ከኣ ንሕና ኢና ተኸሲስና። ትካል ከኣ ንነፍሱ ይጣበቕ ነይሩ። እዚኣ ሓንቲ እያ። እታ ክሲ ክሳብ ኣብ ገለ ደረጃ ትበጽሕ፣ ድሕሪኡ ጠጠው ኣቢሎሞ ዓይነት፣ ኣወንዚፎሞ እምበር ጠጠው ኣይበለን። ከምዚ ኣደስኪሎሞ፣ ምስ ኣደስከልዎ፣ ኣብ ዝነበረት ግዜ ዕድል ስለ ዝረኸበ ትካል ከኣ ኣፕሊኬሽን ኣእትዩ፣ ጠለብ ኣእትዩ፣ እታ AGM ከነካይድ፣ እዝን እዝን ጌርና ክሳዕ ሕጂ ጻዕርታት፣ ሕጂ ኣፍቅዱልና ኢሉ ንቤት ፍርዲ ሓቲቱ፣ ቤት ፍርዲ ከኣ ነቲ ዝሓተትናዮ ሕቶ ኣወንታዊ መልሲ ብዳኛ ተዋሂቡ፣ ብኡ መሰረት ክንከይድ ኢና። እታ ዝበልክያ ናይ እስራኤል ቅድሚኣ ግን ንእሽተይ ንወስኸላ። እወ። ኣነ ከይሰገርካ። ሕጂ እንታይ እዩ፣ ንሕና ንምንታይ ኢና ንነብስና ባዕልና ተኸላኺልና? ሓደ፣ ከም ዝበሎ ጽሑፍ ነቲ ቦርድ ዝተመርጸ ሲ፣ እቲ ኮሚኒቲ ይከላኸለሉ እዩ ወይ ዝኸፍለሉ እዩ ወይ እውን ኢንሹራንስ እውን ኣይጸንሓና። ኣይጸንሖን ኢንሹራንስ ብዓብዩ እቲ ኮሚኒቲ ማለት እዩ። ግን ንምንታይ ከፊልና ግን ገበን ስለ ዝገበርና ወይ ከዓ ጌጋ ስለ ዝነበረና ግን ኣይኮናን ንኸፍል ነርና ንሕና። ከምቲ ዓንተወይ እንድሕር ኣስተብሂልኩምሉ ብኢንዲቪዥዋሊ ንሕና ሪዛይን ገብር ንኽእል ነርና ኢና። ኣነ እንታይ ኣትየ እንዳ ኣብዚ ቮለንተር እንደ ዘለኹ ኢለ ኣነ ብኢንዲቪዥዋል ክኸይድ ይኽእል እየ፣ ሓኒን ክኸይድ ይኽእል እዩ፣ ግርማይ ክኸይድ ይኽእል፣ ዳንኤል ክኸይድ ነው። ግን እቲ ኮሚኒቲ ናበይ ክድርበ እዩ? ኮሚኒቲ ጥራይ ኣይኮነን ዝድርበ፣ እቶም ኣብ መንገዲ ዘለዉ ዕጫ በፂሕዎም ኣሽሓት ሰባት እውን ዝሕተተሎም ኣካል ኣይክህሉን እዩ ማለት እዩ። ንኸምዚ ኢልና ኢና ሕጂ ንሕና ነቲ ሓልዮት ኮሚኒቲ እምበር ስለ ዘጥፋእና፣ ስለ ገበን ዝነበረና ንዑ ክንከላኸል። ኣብቲ መጨረሻ እውን ቴድሮስ ርእይዎ እዩ፣ እቲ ክስስ እንታይ እዩ ነይሩ? ዓንቶይ ነጊርዎ እዩ። ይውረዱልና እያ ትብል ነይራ። ካልእሲ እዚ ገበን ገይሮም፣ እዚ ገይሮም ዝበሃል ነገር የለን። ስምረት ኣብ ዝብሎ ሓደ መጀመርያ ክሲ ዝመጻሉ ሲ እንታይ እዮም ገይሮም? ኣጠፋፊኦም ትብልዎም ኣለኹም እሞ ኤቪደንስ ኣበይ ኣሎ? ኦዲት ዝተገብረ ወረቐት እንድሕር ኣሎ ሲ ገንዘብና ስለ ኣጥፊኦምልና ደሎስ ክንሓቶም ኣርእዩና ምስ በልዎም ኣብ ሓደ ለይቲ ከባቢ 75 ሰብ ድዮም ገለ ካብቲ ዋትሳፕ ግሩፕ ዝነበረ ሓይኾም ኣውፅእና። ሕጂ ንምንታይ ደኣ ትኸፍሉ ነይርኩም ንዝብል፣ እቲ ኮሚኒቲ ንዋያ ከይተርፍ፣ እቶም ኣብ መንገዲ ዘለዉ ሰባት ድማ ንዋያ ከይተርፉ እሞ ንሕና ከኣ ማዕረ ክንደይ ነዚ ኮሚኒቲ ዋጋ ከም ዝኸፈልናሉ፣ ብኸመይ ክምለሰና ከ ክንደይ ገንዘብ ከፊልና ጽባሕ ንግሆ ጸብጻብ ክቐርብ ይኸውን እዩ። ብኸመይ ይምለስ ምናልባት እቲ ጉባኤ እንታይ ክገብር እዩ ወይ ንሕና እንታይ ክንገብር ኢና ካልእ እዩ። ግን ጌጋ ኣብዚኣ ክርድኣኒ ሰብ ግን ኣነ ዝደሊ ጌጋ ስለ ዝገበርና ወይ ገበን ስለ ዝገበርና ወይ ተኸስና እዝን እዝን ስለ ዝንዑ ክንከላኸል ከም ዘይኮንና ግን ክፈልጥ ኣለዎ ሰብ። እንታይ ደኣ ንሕና በብሓደ እንድሕር ወጺና እቲ ኮሚኒቲ ሜይቢ ንሳቶም እውን ከምኡ ደልዮም ክኾኑ ይኽእሉ እዮም። እቶም ኣርባዕተ ሓሙሽተ ከሰስትና ሲ ክንወጽእ ንሕና ፋሕፋሕ ክንብል እሞ ከይዶም ኣለዉ ኢሎምሲ ክርከብዎ ኣየፍቅደልናን፣ ከምኡ ጽሑፍ ኣይረኸብናን። ካልኣይ ግን እቲ ኮሚኒቲ ኣብ ሓደጋ ከይወድቕ፣ እንተ ብኣና ድዩ እንተ ብኦም ኣብ ሓደጋ ከይወድቕ ኢልና ግን ኢና እቲ ክስታይ ንገብር ነርና። እታ ሕቶ ጽብቕቲ እንድያ። ሕጂ ሓደ እቲ ብግልኹም ዝመጸ ብግልኹም ተዋጽኦ ነበርኩም ክገርመካ ከምቲ ዝበለቶ ንኩላትና እውን ሓድሽ እዩ። ግን ኣነ ሕጂ ክሪኦ ከለኹ ምስቲ ኩሉ ዕላላት ደሚረ ክሪኦ ከለኹ ካብኡ ክተውጽኡ እውን ይደልዩኹም ነይሮም ይኾኑ። ነቲ ኮሚኒቲ ሓሲብኩም ነዚ እውን ተጻዊርኩም ነዚ ብምስራሕኩም ተመሊሰ እየ ዘደንቕን ዘመስግንን ሕጂ። ምኽንያቱ ኣየገድስኒ እንተደልዮም ኣብ ገዛ ይምጽኡኒ ኢልኩም እዛ መፍትሕ ዓጺኹም ክትከዱ እውን ትኽእሉ ነይርኩም እኮ ኢኹም ከምታ ዝበለ። የስ ተሰሚዕዋ እያ ኣቕሪባ እታ ሕቶ ብናትና ኢሹ ብናትና ጉዳይ እንዳተንጠልጠልኩም ኣብ ሕጊ ሲ ገለ ሕጂ ኣነ እውን ከምቲ ማሲ ዋላ ገለ ከምዚ ናይ ኣዕሩኽትኻ ድዩ ንገለ ነጊርካ እውን ገለ ክግበር ስለ ዝተኻእለ ነይሩ። እዋ። ዘይምፍላጥና ሕጂ፣ ያ ሓሲብና ብርግጽ እምበር ኣካልና ኢኹም። እዋ። ዋላ ንሶም እውን ኣካልና እዮም። ገንዘብ ጥራሕ እውን ኣይኮነን ሽዑ ሳፈር ዝገበርና። ምኽንያቱ ዝጠቅምን ዘይጠቅምን መዓት ደርዲሩ ክኸሰካ ክእል እዩ ሰብ ዝመሰሎ። ንዑ ከዓ በብሓደ ክትምልሰሉ ምስ ጠበቓ ክትጸሓሓፍ ክትዘራረብ ምናልባት ኣብ ሕጋዊ ጉዳይ ዝኣተኹም ትኾኑ ትኾኑ ዳርጋ ካብ ስራሕካ ጠጠው ኢልካ ኢኻ ናብኡ ምሉእ ኣተኩሮኻ ጌርካ ትጸሓሓፍ ምስ ጠበቓ። እታ ጠበቓ ቀዳመይቲ ዝሃበትና ዝቐለለትን ዝበለጸትን ኣማራጺት ነጻ ክትኮኑ እንተደሊኹም ኮሌክቲቭ ሪዛይን ግበሩ እውን እኮ ኢላትና እያ። ሕጂ ብሓባር ሪዛይን ተንገብር ናብ መን ምኸደት ነይራ እዛ ኮሚኒቲ? ናብዚ ናይ ኣልበርታ ትራስት ዝበሃል መንግስቲ ወሲዱ ንገበርቲ ሰናይ ማሕበራት ወዛዝዑ ማለት እዩ። ጸጋታት ኩሉ ነገር ይውዛዕ፣ ዲዞልቭ ዓይነት ትኸውን። ዲዞልቭ ትኸውን። ጋብ ናይ ሕጂ ሊደርሺፕ ስለ ዘጋጥም። ንሳ ዲዞልቭ ትኹን፣ ንስኹም ነጻ ትኾኑ እውን እኮ ተባሂልና ኢና። ሕጂ ክልተ ኣማራጺ ነይሩ። ወይ ንረብሓና ክንብል ክንገድፋ ባዕላ ትፈልጥ። ክሳብ ሕጂ ዘሎ ቮለንቲርስ ኢና፣ ይሕተቱና እንተደለዩ። ካብ ሕጂ ንደሓር ግን ስለምንታይ ንኸስር ኢልካ ከተንሳሕብ ትኽእል ኢኻ። ወይ ከዓ እዝስ ኮሚኒቲ ኣሚኑ ኣረኪብኒ፣ ስለዚ ክቕጽሎ ኣለኒ ኢልካ ዋጋ ትኸፍል። ዋጋ ናይ ገንዘብ ጥራሕ ዘይኮነ፣ ብፍላይ ኣነ ከዓ ከም ሰክረታሪ ለይትን መዓልትን እዚ ዘይበሃል ሰዓታት፣ እዚ ዘይበሃል ጽሑፋት ቀሊል ኣይኮነን። ምስ ጠበቓታት ክትጸሓሓፍ ማለት እዩ። ድቃስ ዝኸልእ መዓት ኢኻ ትጸሓሓፍ። እሞ ከዓ ሓንሳእ ገለ ኣክቲቪቲ ትገብር ብገርህኻ። ንኣብነት ሓንቲ ነይራ ናይ ሃይ ስኩል ዓመት ዓመት ዝግበር መመረቕታ ነይሩ። ንዓኣ ናብ ጠበቓ ናትና ገለ መለ ተጻሒፉ በቶም ጠበቓ ናቶም ጠጠው ትበል፣ ምኽንያቱ ክጥቀሙላ ሓሲቦም ኣለዉ ሰባት ንኽውድቡን ክጉስጉሱን ምስ ተባህለ ንዑ ከዓ ክትጽሕፍን ዋላ ነቲ ኣክቲቪቲስ ናትና ነቲ ልሙድ ዝነበረ ንኣብነት እዛ ናይ ሳመር ባርቢኪው ናይ ገለ ንዑ እውን ጠበቓ ናቶም መዓት ኢሜይላት ትጽሕፍ ነይሩ። ስለዚ ዳርጋ ገለ ካብቶም ኣባላት ቦርድ ስራሕና ገዲፍናስ ምሉእ ግዜ ስራሕና እሱ ኮይኑ ነይሩ ኣብ ክንዲ ኮሚኒቲ ሰርቭ ንገብር። ካልእ ኣብታ ዝበልክያ ናይ ነገራት ቁንጭል ኣቢልካ ተወሲድካዮም እታ ናይ መገሻታት ትብል ንሳ CCIS መሻርክትና እዮም ንነዊሕ ዓመታት። ንሕና ዝጀመርናዮ ዘይኮነ፣ ንሕና ከም ዞም ቦርድ ግን ትካላዊ መልክዓት ሒዝናዮ። ትካላዊ መልክዕ መጀመርታ ምርጽ ምስ በልና ዝገበርናዮ ኣብታ ቀዳመይቲ ወርሒ ናይ የቐንየልና ነቶም ኩሎም ኣባላት ቦርድን ኮሚቴታትን ዝነበሩ ናይ ድራር ዕድመ ጌርና፣ ነቶም መሻርክቲ እውን ናይ ድራር ዕድመ ጌርና። ኤካ ቅድሚ ሕጂ ገይርዎ ዘይፈልጥ ብኸምኣ ኢና ጀሚርና። ምኽንያቱ ቅድሚ ሕጂ ከም ባህሊ ብኤርትራውያን እንታይ እዩ፣ ቅድሜኻ ንዝነበሩ ተነኣእስ እሞ ንዕኦም ስለ ዘነኣኣስካ ዝሰርሕካ ኮይኑ ስምዓካ ወይ ሓፍ ዝበልካ። ንሕና ግን እንታይ ኢልና፣ እዚ ኩሉ ዓመታት ዝደኸሙ የቐንየልና ኢልና ናይ ድራር መደብ ንግበር። ቦርድ ዝነበረን ኮሚተ ዝነበረን ከምኡውን መሻርክቲ በዓል CCIS ከምኡ ናይ ድራር መደብ ኔርካ ትኸውን ኢኻ ኣብኣ ወይ ዕድመ ተላኢኹልካ እዩ። ዕድመ ንኩሎም ተላኢኹሎም እዩ። እዞም ሕጂ ዝኸሱ ዘለዉ ከዓ ኣብኣ ተዓዲሞም እዮም፣ ኣብኣ ነይሮም እዮም። ኣብታ ናይ ድራር ዕድመ CCIS ዕድል ረኺብና ተዘራሪብና። ካብዘን ኩለን ኮሚኒቲታት ተዓዲምና ኣይንፈልጥን ኢና ኢሎም CCIS። የቐንየልና ክበሃሉ። ሽዑ ዝጀመረ ምርድዳእ ኣንቶኔት ትፈልጥዋ እንተኾይንኩም ምሳና ቮለንቲር ክትገብር ጀሚራ። ካልኦት እውን ጽቡቕ ዝምድናታት ፈጢሮም። ካብኡ ኸዓ ሓንቲ ሓሳብ መጺኣ። ብዙሓት ሰባት ብፍላይ ከዓ ኤርትራውያን እስራኤል ዘለውን ካልእ ቦታታት ዘለውን ገንዘብ የኽፍልዎም ኣለዉ እሞ ክስታት ስለ ዝሰማዕና ንሕና CCIS ኢሎም። ሰብ ዘይብሉ ሰብ ኣብዚ ዘሎ ኣክንዲ ገንዘብ ከፊሉ ዝመጽእ ምሳኹም ተሓባቢርና ክነምጽኦም ምስተን ኣብኡ ዘለዋ ትካላት ኢሎም። እቲ ዝወሃብ ኮታ ከዓ ካብቲ ኩሉ ግዜ ካብ CCIS ንረኽቦ ልሙድ ቁፅርን ካብ መንግስቲ ንረኽቦን ወፃኢ ተወሳኺ ክንህብ ኢና ኢሎም። ብኣ መሰረት እዛ ፕሮጀክት ሺፍት ኤንድ ሊፍት ተጀሚራ። ኣነ ብታ ፕሮጀክት ኣይነበርኩን፣ ኣብርሃለይ እውን ኣይነበረን። እቶም ዝነበሩ መን እዮም? ፕሬዚደንት እንዳተኸታተለ ቫይስ ፕሬዚደንት ሽዑ ዝነበረ ኣብቲ እዋን ትዩ ነታ ፕሮጀክት ኣጀሚርዋ። እስራኤል ከይዱ ካልእ መገሻታት ከዓ ነቶም ሰባት ኪዱልና እንዳበሉ ልኡኹ ነይሮም። ምስ ካልኦት ኮሚኒቲ እውን ከነስፍሓ ፈተነታት ተኻይዱ ብፕሬዚደንት ብገለ መገሻታት። ሕጂ ውዕል ከ ኣሎ፣ ሕጋዊ ውዕል ከ ኣሎ። ሎየርስ ናትናን ሎየርስ ናይ CCIS ሰሪሖሞ እቲ ኣገባብ ኣሰራርሓ ብኡ መሰረት እዩ ተኻይዱ። ሕጂ እቲ ኣክቲቪቲስ ናይ ኢካክ ናብ ካልእ ክሰፍሕን ናብ ካልእ ደረጃን፣ ምኽንያቱ እቲ ትካላዊ ቅርፂ ናትናን ገለን ምስ ረኣዩ ምሳኹም ክንሰርሕ ኢሎም CCIS ብዘቕረብዎ ዕድመ እዩ። እታ ሺፍት ኤንድ ሊፍት ፕሮጀክት ብኡ መሰረት እዩ ከዓ መገሻታት። CCIS እውን እኮ ገይሾም እዮም እስራኤል። ሕጂ በይንኻ ትገብሮ ኣይኮነን፣ ምስ ብዙሓት መሻርክቲ ትገብሮን ካልእ ትካላት ትገብሮን እዩ። ስለዚ ነገራት ጫፍ ሒዝካ እንተ ደኣ ወሲድካዮ ካልእ መልክዕ እሞ ከዓ እዚ ብምሉኡ ውዕላት ኣሎ። ሎየርስ ናይ ኢካክ ከምኡውን ሎየርስ ናይ CCIS ድራፍት ዝገበርዎ ውዕል ብኡ መሰረት እዩ። ውዕል ዘይብላ ንሕናስ ዝኾነ ነገር ኣይንኣቱን ኢና። Thank you. Thank you. Okay. ኣብዚ ጣልግባ ብዙ መልሲ ኮነ ገለ ኣለኹ ሓኒ ይቕሬታ። No, no, it's okay. ማለት ሲ እታ ኣብተን ናተይ ዓለም ዝፀንሐ ሲ ሓደ እታ ፌክ ሕጊ ይመሻላ ብኣ ገይሮም ኣምሊፆምኹም ንዓኹም ዳሓሪኹም ፈሊጥኩም ኣብ ሬጅስትርን ገለ ማለት ሽዑ ደሓን እንተነይሩ እቲ ዝምድና ሲ ክትሓትዎም ፈቲንኩም ዶ? ቁሩብ መብርሂ ብዛዕባ ኖ፣ ኖ፣ ኣነ ስለ ዝነበርኩ ብኣ እንታይ ካልኣይቲ ከዓ እታ ክራኸቡ ከድልዋ ድዮም ምሳና ምስ ስድሮኦም ከምዚ ሕጂ ንዕሎ ዘለና ሽዑ እንድሕር የልልካ እንዲ ፍታሕ ትመፅእ፣ ተፈተነ ኣሎ ዶ መጀመርያ? ገለ ከምዚ ዝተባሃለ። እወ፣ ሕጂ እታ ናይ 2017 ባይሎው ኣዳልዮማ እንድዮም። ምስ ኣዳለውዋ ግን መንግስቲ ዝቕበሎ ብመንገዲ ብመሰረት ስታንዳርድ ናይ መንግስቲ ምዃናን ዘይምዃናን ናብ መንግስቲ ምስ ኣተወት ሽዑ መንግስቲ የጽድቓ። ሶሳይቲስ ክልተ ዓይነት ምጽዳቕ ናይ ባይሎው እዩ ዘሎ ወይ ውሽጣዊ ዓንዲ ሕጊ። መጀመርታ ኣብ AGM ይጸድቕ እሞ ከም ኣፕሊኬሽን ናብ መንግስቲ ትኣቱ። ምስቲ ናይ መንግስቲ ጠማሪ ሕግታት ሶሳይቲስ ንኩለን ሶሳይቲስ ዘመሓድር ብዘይጋጮ መንገዲ ብናቱ ስታንዳርድ ተዳልያ ከም ዘላ። እዚኣ ዳርጋ ኣብ መስርሕ ነይራ እምበር ኣየእተውዋን፣ ኣይወሰድዋን፣ ናብ መንግስቲ ኣየቕረብዋን። ብኣ ግን ቅድሜና ዝነበሩ ኣምሪፆሞም፣ ንዓና እውን ብኣ ኣምሪፆምና። ሕጂ ንሕና ዝኣተወት ኮይኑ ተሰሚዕና። ድሕሪኡ፣ እሳ እውን መዓት ዕንቅፋት ነይርዋ። ሓደ ካብቲ ዝዓበየ ኮረም 20%፣ 20% ከዓ ሰብ መፂኡ ይፈልጥን ዝሓለፈ ዓመታት። ካልእ ካልእ ዕንቅፋታት ነይርዋ ከስርሕ ዘይክእል። ቻሪተብል ከዓ ክንገብሮ ደሊና ነርና ንኢካክ ፋንድስ ክንሓትት ገለ ምስቲ ናይ ኢካክ ጥሙሓትን ብድሆታትን ዘይትኸይድ ኮይና ስለ ዝረኸበት ከነመሓይሻ ኣነ ኢሜል ናብቶም ኣብታ ናይ ዕድመ ድራር ዝሰደድኩሎም ብምልኦም ቅድሚ ሕጂ ፕሬዚደንትስ ቦርድ ዝነበሩ ሊስት ዳልየ ኢሜል ሰዲደሎም። ርእይቶታትኩም ሃቡና፣ ኣብዛ ባይሎው ናይ 2017 ምምሕያሻት ክንገብር ንደሊ ስለ ዘለና ዕላማታትና ከዓ እዝን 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 ንክንወቅዕ ኢልና ኢና ምምሕያሽ ክንገብር ኢለ ርእይቶ። ሕጂ ናብ ብምሉእ ኣባል ስለምንታይ ዘይሰደድክዎ ኣነ ቦርድ ዝነበረ ኣትሊስት ፍልጠት ስለ ዘለዎ ብዛዕባ ባይሎው ብምባል ናብኦም ቦርድ ዝነበረ ብምሉእ ሰዲድናሉ። ካብቶም፣ 30 ድዮም 40 ዝኾኑ ሓሙሽተ ድዮም ገለ መለ እዮም ርእይቶኦም ሰዲዶም። ካልእ ሰብ ኢሜይሉ ይከፈቶ እንድዩ ገለ ይፈልጥን እየ። እዚ ጸገም ምስ ኣጋጠመ ድሓር ምስ ወዳእናያ ድራፍት ምስ ገበርናያ ዲስካስ ጌርናላ ዓባይ ፕሮጀክት እያ ነይራ። ናብቶም ናይ ሕጋዊ ኣማኻሪ ምስ ሰደድናያ፣ ዋ፣ እዚኣ ዘይኮነት ባይለውኩም ተመሓይሹ እንተኮይንኩም ናይ 83 ኣመሓይሹ። እሳ ኣይኮነትን ገለ ዝብል ርእይቶ ካብኦም ምስ መፀ ካብቶም ትካል ቅድሚ ንሕና ምእታውና ማለት እዩ ናብ መንግስቲ። ድሕሪኡ ኣኼባ ተገይሩ ነቶም ፕረዚደንትስ ገለ ነቶም ኮሚተ ዝነበሩ ኣብ ኢካክ፣ ኣጋጣሚ ኣነ ኣይነበርኩን ሽዓ መዓልቲ፣ ኣብቲ ኣኼባ ተነጊርዎም። ነቶም ቅድሜና ዝነበሩ ኣትሊስት ኣርባዕተ ሓሙሽተ ፕረዚደንትስ ነይሮም መስለኒ ኣብቲ ኣኼባ። ኣብቲ ናይ ቅድም ኦፊስ ዝነበረ። ጁን 19 ነይረ። እወ፣ ተነጊሮም። እሞ ኣነ ኣይፈለጥኩን፣ ኩስቶ እንድዒ፣ ኩስቶ ይገበርካዮ እንዲኻ፣ ኣዘራርባና ትፈልጥዎ ኢኹም። ከምኡታት ነይሩ። እንታይ ኢልና፣ በቃ ቅድሚት ክንከይድ ኣለና፣ ዝሓለፈ ሓሊፉ እዩ፣ ንመጻኢ ግን ከነመሓይሾ ኣለና፣ ምኽንያቱ ኣማራጺ የለን። እታ ናይ 83 ከኣ ዝገደደት ዘይተስርሕ ኣውትዴትድ ዝኾነት እያ። ናይ 2017 ኣውትዴትድ ዝኾነ እንዳበልናስ ካብኣ ዝገደደት ኮይና እታ ሕጋዊት ባይሎ። እቲ ነቶም ሰባት ኣነ፣ ርክብ ገለ ተኻይዱ ዋላ ትዝክር ትኾን ኣብታ ቀዳመይቲ ኣኼባ፣ እዚ ሕቶኹም ቅድሚ ናብ ቤት ፍርድን ክስን ምስዳድኩም ናባና ሰዲድኩሞ ነይርኩም እንተትኾኑ ምናልባት ኩሉ ምመለስናልኩም። ኩሉ ንደልዮ ይኸውን ምናልባት። ስለምንታይ ንዓና ዘይትሓቱና መጀመርታ? ቻነልስ ኣሎ፣ ኢሜይል ዘይትጽሕፉልና። ወግዓዊ ቻነልስ ኣሎ፣ ብኡ ጌርኩም ስለምንታይ ዘይትሓቱና ኢልናዮም። ምስኦም እውን ክንቀራረብ ፈቲና፣ ክንዘራረብ ፈቲና። ግን እንታይ ይስምዖም፣ እንታይ ሓስቡ፣ ገለ ኣብኡ ክዛረብ ኣይደልን እየ። ስምዒታት ናይ ወዲ ሰባት ኣብ ምግማት ኣነ ብዙሕ ንፉዕ ኣይኮንኩን መስለኒ። እሱ ንዖም ይምልከት። ፖዚቲቭ ሳይድ ኣይኹንን ማለት እዩ። ኣብ ርእሲ እንታይ ነይሩ መስለካ? እቲ ሕጂ ገሊኦም ብፍላይ እቲ ነታ ባይሎ ከም ኣቦ ወንበር ኮይኑ ፈሪሙ ዝሰደዳ ሰብ ከም ዝኸደት እዩ ዝፈልጥ። ነታ ናይ፣ ምኽንያቱ ኣነ ብውልቂ ዋላ ብቴሌፎን ድዩ ተራኺብና ኢና ምስቲ ሰብ። እሱ ስጋብ ንሕና ንነግሮሲ ኣብቲ ኣብ ናይ መንግስቲ ዝበጽሓሉ፣ ወይ ነታ ናይ 83 ተኪኣ ኮፍ ኢላ ከም ዘላ እዩ ዝፈልጥ ነይሩ። Which means ንሓሙሽተ ሽዱሽተ ዓመት ሲ ከምኡ እዩ ዝፈልጥ እቲ ሰብ ማለት እዩ። ኣብ መጀመርያ እውን ኣባልቶም ከሰስቲ ነይሩ። ደሓር ከምኡ ከም ዘይኮነ ምስ ፈለጠ፣ እቲ ኣባይሎ እሱ ዝበላስ ከም ዘይከደት፣ ከም ዘይበጽሐት፣ ነቲ ብጽሓያ ዝበልዎ ሰብ ኣብ ኢዱ ከም ዘላ ምስ ፈለጠ ግን፣ ዋላ እቲ ሰብ ስሒቡ እዩ ካብቲ ክስታይ። ሕጂ፣ ሓንጺጾማ ደኣ እምበር፣ ኣይተኸታተልዋን ብድሕሪ በይ በጺሓ ኣላ። ኣዝዮም ማለትሲ ቀለም ዝቐመሱ ካባና ማለትሲ ካብቶም ቀለም ቀመስ ንብሎም ኣካላት እዮም ከዓ ንሳቶም። ንምንታይ ከምኡ ገይሮሞ፣ ንምንታይ ዘይተኸታተላ ወይ ሰብ ንምንታይ ዘየብፅሓ ንሳቶም ጥራይ እዮም ክምልስዋ ዝኽእሉ ነዚኣ ጉዳይ። ግን ንዓና ከም ዝበሎ ገለ ነገራት ክንሓትት ኢልና ምስ ከድና እዩ ዝኹሉ ንዓና እውን መፂና እምበር ከምዛ ሕጂ በልካዮስ ምስ ተራኸብና በሉ እዚ ባይሎኩም እዝን እዝን እዩ። ኣየብጻሕናዮን ኣብ መንገዲ እያ ጠጠው ኢላ ዘላ እዛ ናይ 17 እዚ ግበሩ። እዚ ናይ CRA ከምዝን ከምዝን ኮይኑ ኣሎ እሞ ቀጽልዎ። እዝን እዝን ከምኡ ይኮነን ኣረኪቦምና ንዓና። ኩሉ ነገር ስሙዝ ከም ዘሎ በቃ ክንቅጽል ጥራይ ከም ዘለና። እታ ተሪፋ ዘላ ብሊኬታ ሓንቲ ወስኹላ እዮም ኢሎምና ንዓና። ከም ዝብሎ ዘሎ ግን ንሕና ኣብቲ ናይ መንግስቲ ነገራት ንዓና ዘድልዮና ነገራት ነቲ ኮሚኒቲ ዘድልዮ ፋንድ ድዩ፣ ካልእ ካልእ ነገራት ኣብ ዘድልዮ ክንሓት ኢልና ምስ ከድና ግን እዝን እዝን ቅጥዒ ማሉ ምስ ተባሃለ እዩ ሽዑ ንሕና ኩሉ ንፈልጦ። ስለዚ ኣብታ መዓልቲ እቲኣስ ናይ ምርኽኻብ፣ ናይ ምስጋና መነመን ነይሮም፣ ሕጂ ከ መን ኣለና፣ መሻርክትና ከ በዓል መን እዮም ኣብ ምልላይ ደኣ እምበር፣ ብቕንዕና ኣብዚኣ በጺሕና ኣለና እሞ ካብዚኣ ቀጽልዋ፣ እዚኣ እዚኣ ጌርና ኣብዚኣ ተዝብሉና ነይሮም፣ ኣብዚ ኩሉ ነገር እውን ኣይምተበጽሐን ነይሩ። ስለዚ ንሳቶም ንባዕሎም ገሊኦም ሲ ኣይፈልጥዋን እዮም እታ ባይሎ። ኣጋጣሚ ኣነ እውን ምስ መጻኹ ኣብ ቦርድ ኮይነ ምስ በዓል ሓኒን ገለን ኮይነስ ኣይ ናይ ባይሎ ድምራሕ እንታይ እቲ ባይሎ ብዛዕባ እንታይ ዝብል ደሎስ ኣብኡ ኢና መጺና። ግን ን2 ዓመት ዝመርሐ ሰብ ብምንታይ መንገዲ እዩ ድገዝኣና ድገዝኦ ነይሩ ነቲ ሰብሲ ኣይፈልጥን ነይሩ። እዚ ኸ እንታይ ነይሩ? ኣብ ገለገለ ኣጋጣሚታት ኣሎ ዋላ ዝነበሩ ነይሮም እዮም። ኣብ ኣካይዳ ናይቲ ቦርድ ሪኦም ዝወፁ ሰባት ኣለዉ ሕጂ ብደገ ዘዕሉና። ምክንያቱስ ቦርድ ምስ ተመርስ ኣብ ክልተ ሰብ ይጭፍለቕ እቲ ስራሕ። ክስቶም ክስቶም ይጨፍለቆ ስታይ ገዲሽና ኣነ ዘይሰርሓ ድሕተት ኢለስ ገዲፈ እየ ዝበሉ ሰባት እውን እኮ ኣለዉ። ሕጂ እንታይ ኮይኑ እዚ እንድሕር ደኣ ናይ ኩላትካ ፓርቲሲፔሽን ዘይነበረስ ብምንታይ ትምራሕ ኣለኻ እንታይ ትገብር ኣለኻ ኣይትፈልጥን ኢኻ። ካልእ ለውጢ ዝበሃል ነገር እቲ መጀመርያ ዋላ እዞም ሕጂ ንዓና ዝኸሱና ዘለዉ ኣነ ብውልቂ ሓደ መዓልቲ ክንራኸብ ኢና ምስኣቶም። እቲ ለውጢ እኮ ጽቡቕ እዩ ዝበሉና ኣለዉ። እቲ ለውጢ ትገብርዎ ዘለኹም ጽቡቕ እዩ፣ ግን ከምዚ ኣካይዳ ናይ እዘን ናይ ካልጋሪ ባቡር ደይኮንኩም ትኸዱ ዘለኹም ሲ ናይ ጃፓን ዓይነት ትኸዱ ኣለኹም እሞ ንገሊና ብገጽና ኣውዲቕኩምና ኢሎም። እዚ ሕጂ ባዕሎም እቶም ከሰስትና ዝበልዎ ስራሕ እዩ። ተረዲኻን? ሕጂ እንታይ ማለት እዩ? እቲ ለውጢ ተጸብዮሞ እዮም። መዋሲ ይደልይዎ ግን ቀልጢፎም ክኸውን ይኽእል እዩ። ኩሉ ብሓንሳብ ኣምጺና ንሕና። እቲ ባይሎ በዚ ሃጒፍና፣ እቲ CRA በዚ ከተኸፍለን ጸኒሑ። ምናልባት ከምቲ ዓንተወይ ዝበልኩሞ ኸዓ ገለ ነገር ዶኹም ብኡ ጌርካስ፣ ኦ፣ እዚኣ እንድሕር ተፈቲሻሲ ኣብቲ እኮ ኣነ ኣብቲ ክርከብ ይኽእል እየ ኣነ ኢልካ እንድሕር ትሓስብ ኣለኻ፣ ኣብዚ ኢኻ ክተቃጽል ዘለካ። ኣብቲ ንስኻ ዘለኻዮ ደረጃ ናይ ቅጥፈት ድዩ ዋላ ንበሎ ገለ ኣብኡ ከይበጽሐ እቲ ጉዳይ ኣብዚ ተቃጽሎ። ከምኡ ተሓሲቡ ክኸውን ይኽእል እዩ ማለት እዩ።